سلام تخطاتلتنا هذا الشانل كما تكونوا صبوك تكونوا ناي وتر تمنيتنا يوم كم وترو نميديانا عالمنا فتشنا نعاهاتكم يبقى عزبالنايو أقداسنا زلو كان استولولو زلنا زينان حبريتان مسو زخيد عمقات مرداتا كلوانا دما مسو زخيد تنتنا حزنا لكم كم وتر نغرب لومون أقدا سارس حزنا لكم كريمنا لنا أبتك عدنا زقاتم زلو عبيت نتبتا دما كنرينا ويون مس عدنا مس زبنا مس هاجرنا ركب زلوهم زيناتات ولا أبرح بوتان تتفصموا بغتا ويون تزاوار كتصلونا زخول زبلنا يمنا كنركفتنا بلومي مجمريا أبقى بحر زقاتم زلو كنتات كنرينا تحريو ናይ ዓለም ሓይልታት ኣብቲ ዙርያና ከመይ ዓይነት ምፍታት ይገብሩ ከም ዘለው እዚ ድማ ናበይ ክኸይድ ከም ዝኽእል ዶናልድ ትራምፕ ድማ ኣገዳሲ ዘረባ ተዛሪብሎ እሱ ኸ ብኸመይ ክንበብ ይኽእል እንታይ ዓይነት መረዳእታ መሓዝ ከድሊ ይኽእል ዝብል ኣርሳት ናራና ክንከይድ ኢና ላይክ ግበሩ ሰፖርት ግበሩ ክሳብ መወዳእታ ምሳና ተፀኒዕኩም ድማ ኣገዳሲ ሓበሬታ ዝኾነኩም ክልበኩም ክንፍትን ኢና መጀመርያ ኣብ ዙርያና ዘጋጥም ዘሎ ኩነታት ክንርኢ what's going on እስካብ ዝያረ እዩ Well, the Navy says a full investigation is underway at this hour after accidentally shooting down one of its own fighter jets. The apparent friendly fire incident took place early today in the skies over the Red Sea. The Pentagon says the guided missile cruiser USS Gettysburg fired on and hit an American FA-18. Both pilots were able to eject and are okay. Lama Hassan's tracking this story for us from London. Lama, what can you tell us about how this happened? Yeah, hey Phil, so this type of incident is quite rare. So as you can imagine, there are so many, and as you say, Intersank fighter jet was shot down right after it had flown off the deck. እንታይ እዮም ዝብሉ ዘለው ኣሜሪካውያን ኣብ ቀይሕ ባሕሪ ኣብ ባሕርና actually ክልተ ነፈርቲ ኩናት ናቶም ኣትሊስት ነፈርቲ ኩናት ናቶም ንሑቲ ክምክቱ ድዮም ኣብ ትሬኒንግ ከለዉ ድዮም ኣብ ስራሕ ከለዋ ነፈርቲ ኩናት ማለት እዩ ብካልእ መርከብ ናቶም ዲ ወላ ናይ ካልእ ክልተ ነፈርቲ ከም ዝተሃረማን እቶም ፓይሎት ከም ዘይሞቱን እንትኾነ ነቲ ዜና ከዓባብጥዎን ከነሃስዎን እዮም ዝፍትኑ ዘለዉ ግን ክንዲ ምንታይ ሓደጋ ከም ዘሎ ኣብ ዙርያና ምግንዛብ ከድሊ እዩ ምስ ሑቲ ዝግበር ዘሎ ምትፍናን ጥራይ ዘይኮነኻ ምልውዋጥ ናይ ተኽሲ ስለዚ ኣብ ዝሓለፈ እስራኤል ሓደ ግዜ ከምኡ ድማ ኣሜሪካ ኣብ ሰንዓ ከምኡውን ኣብ ዝተፈላለዩ ኣብቲ ሑዴዳ ዝበሃል ድዩ ደብዳቤ ካይዳ ከም ዘለዋን ሑቲ ድማ ቀፃሊ ወላ እንተዘይበልና ሕልፍ እናበለ ናብ እስራኤል ባሊስቲክ ሚሳይል ሰድድ ከም ዘሎን ንዑ ንምምካት ዓቕሚ ወታደራዊ ዓቕሚ ናይ ኣሜሪካ ኣብቲ ዙርያ እቲ ዘሎ ድማ ብዙሓት መራኽብ መፅየን ዓበይቲ ኣፅዋራት መፅዩ ልፍንቲ ኣቑሞም ክሳብ ሕጂ ነቲ ሑቲ ዝበሃል ሓይሊ ክቋፀርዎ ከም ዘይከኣሉ ኢና ንርኢ ዘለና ውፅኢት ናቱ ድማ ዲስኦርጋናይዝድ ወይ እውን ብትክክል ኦርጋናይዝ ዝኾነ ስጉምቲ ስለዘየለ ነፈርቶም ባዕሎም ክሃርሙ ጀሚሮም ኣለው እዚ ድማ ምልክት ናይቲ ኣብኡ ዘጋጥም ዘሎ ፀገም ወይ እውን ክበድ ናይቲ ፀገም ምዃኑ ዘርእየካ ምክንያቱ ኣሜሪካ ባዕላ ብሚሳይላት ፅቡቅ ገይሮም ባዕሎም ክገልፅልኩም እዮም ሳሕቲ ዘጋጥም ኩነታት እዮም ዝብሉ ግን
it's very, very strange. Happened earlier this morning over the Red Sea. The FAA-18 fighter jet was shot down right after it had flown off the deck of the USS Harry S. Truman aircraft carrier. It was shot down by one of its escort ships, the USS Gettysburg. And now they are part of the same battle group. Both pilots ejected safely, but one has sustained minor injuries. Now, CENTCOM described the incident as an apparent... هجي انتايوم جيروم زبحال زلو مبزعت جزيتن نفرت كوينات تسكيمان زخدا عبيت مراخب عجبت دما لون تن عجبت مراخب دما انتاين نزخون يكون كمت زخل تصابو زكالا خلا ميسايلا زلونين ስለዚህ ዲስትሮየርስ በኋላ ሕጂ ተነፈርቲ ካብታ ካሪየር ዝብሎን ዓበይቲ መራኽብ ነፈርቲ ዝብገስ ብለን ካባተ በጊሰን ተነፈርቲ ምስከዳ ካብተን ዓጀብትን አታ ዘለዋ መራኽብ ዝተተኮሰ ሚሳይል ድማ ነተን ነፈርቲ ኩናት ይሃርመናሉ ማለት እዩ ዝኻ ኦርጋናይዝ ዝኾነ ስራሕ ከም ዘይነበረ ዘመልክት ክኸውን ከሎ ብዙሕ ዘረባ ይፈጢሩ ዘሎ بتخكل دين بناتهم تحريمهم ويس بنايكا بناي حوت دي تحريمو ويون إذن أجر إذا خدنا بيجوزك معبل خل exactly سلمتاي كم زي قاط مالو حوتسك ساعة كندودي حيلو سكات كفترة لهم كيلو زلو many questions بعلم إن نفسهم كحطوا خلو كرينا بزكال ريبورت معت ريبورت وتيجي بزعباز because this is a very strange زجرم ويكافلي زبالة كستاتيو حدا نشتي حيلي ني أمريكا زأكل كم زعينت جماعة فترة لا مخالو هذا وتي حيل تحيل له مالتيو تحط زبال حيلي دس حياله يكون انتل كدما زغدده اتنا امريكا حيلي دخمت يرخم زلو ويون سنفنا يرخم زلو دما سلازي ايناي كابيو كلتي دما صبا يكون امريكا. Victor, a lot of questions here after this apparent case of friendly fire, according to U.S. Central Command, left one U.S. fighter jet downed, and so many questions early Saturday morning. What we know is this U.S. Navy FA-18 fighter jet was operating from the USS Harry S. Truman, and it was mistakenly fired upon by the USS Gettysburg. Now, when that jet was shot down, both pilots were able to eject safely, but one crew member sustained minor injuries. Of course, so many questions now. This incident is now under እጂ እንታዩ ተጋጥም ዘሎ ሓንቲ ነፋሪት እያ ግን ክልተ ፓይሎት ከም ዝነበሩ ኢና ንርኢ ዘለና ማለት እዩ ምክንያቱ ክልተ ሰባት ሓደ ቅልል ዝበለ መጉዳእቲ ጎዲሉ ወሪድዎ ሓደ ድማ ድሓን ስለ ዝብሉ ዘለዉ ነቶም ፓይሎታት ማለት እዩ ብሓፈሻ እተን ተነፋሪት ተሃሪማ ዘላ ብፍሬንድሊ ማለት ብናትና ተሃሪሙ ማለት እዩ ብናቶም ቋንቋ ከምዚ ጃርጎን ኮንፊውዚንግ ቃላት ምጥቃም ልሙድ ተርእዮ እዩ ኣብ ናይ ኣሜሪካ ፖለቲካ እናቶም ፀገም ክኸውን ከሎ they always use this vague ዝኾነ ቃላት ይጥቀሙ እዮም ነቲ ፀገም ኣጓዲልካ ንምራይ by the way ብዙሕ ግዜ ኣብዚ ከባቢ ቀይሕ ባሕርና ዘጋጥም ዘሎ ፀገማት ኣሜሪካ ዕበጦ ብዙሕ ግዜ እዩ ቅድሚ ክንደይ ኣዋርሕ ምናልባት ሕጂ ናብ ዓመት ቀሪቡ ይህሉ ኸውን እዩ ሓንቲ መርከብ ናቶም ኣብኣ ዝነበሩ ሓይሊ ባሕሪ 2-3 ጠፊኦም እንታይ ከም ዝኸዱ ከም ዝተዓበጠ እዩ ዝንገራቡ ኣብቲ ገማግም ናይ ሶማልያ ድዩ ገለ anyway ሓደ ኢንሲደንት ኣጋጢሙ ሑቲ ድዮም ሓሪሞማ እታ መርከብ ሑቲ ንሕና ኢና ሃሪምናያ ክብሉ ከለዉ እሳቶም ግን ኣብ ትሬኒንግ ከለዉ ብዘጋጠመ ሓደጋ ዘይምርዳእ ብላብላ ኢሎም ዓባቢሶማ ነይሮም ስለምንታይ እዮም ከምኡ ዝገብሩ ዘለዉ እዚ ዘጋጥም ዘሎ ሓደጋ ብናይ ኣሜሪካ ወታደራዊ ኣካይዳ ማለት እዩ ሓደ ወታደር ተተቐቲሉልካ ኩናት ንኽትውጅ ስለ ትግደድ أمريكا بوليسنا تقوم سلزبل وتحضرنا أمريكا أنت تقتلوا كينات تغتوج مستهجر ويمستحيلي سلزة قدرة أمريكا لما أبتي بفلا يبز حلفة وأنا أبتنا إسرائيل بزوج سجمة قاتي موازنة بري قالوا كينات وقعوا كيناتنا يوكرين إسرائيل كم ما مثلي يمن تتجبر دليل سلزينا برا جيراون كتوم تقتل لو تسلزي اللي معناته لو تم حوت زبال زلو مع زبال سعودية مع الإمارات بس قال لك وينهم كندي وقع جيراميم أي سلوت أو مثل زخون نمبر سلزي أبز كبابينا زقات أم زلو كنتات ኣብ ግዜ ዶናልድ ትራምፕ ብዙሕ ለውጢ ክዕድም ምዃኑ እዚ ኸ ሑቲ ምስ ቀይሕ ባሕሪ ሑቲ ምስ ኣሜሪካ ምስ እስራኤል ገለ ብኸምኡ ጥራይ ንርአዮ ኣብ ስእሊ ዘለዎ in a broader spectrum ይብሎ ብዛዕበየ መንገዲ ክረአ ከሎ እንታይ ከም ዝኾነ ንርአዮ ብዚ ሕጂ እቲ ፕሮፓጋንዳ ንዶናልድ ትራምፕ ኣብ ናቶም ኣጀንዳ ናይ ኩናት ንምእታው ዝጥቀምሉ ዘለዉ ታክቲክ ርአዩ ተመሊሰ ከርእየኩም ክፍትን እየ ነዚያ by the way ኣብዚ እውን بسفه تنفاريد كما يمخانا أبزقدل تفخلو. This could have happened, as CENTCOM emphasizes, this was not the result of hostile fire. Of course, this incident took place over the Red Sea, where the U.S. has moved warships and fighter jets and other assets in recent months amid ongoing tensions in the Middle East. And in a sign of the activity in this area, this incident comes the exact same day as the U.S. carried out airstrikes against Houthi targets in Yemen. Now, the U.S. struck a missile storage facility and a command and control facility in the capital of Sana'a. And during that operation, the U.S. also shot down one-way attack drones and an anti-ship. هجي قرب التزرباء أبزك نتصري جمر أمريكا أبت معرتي ويابت وانتي مدكعتي قبل الحوتي فتسي معكم زنبرت علاماتنا حوتي أب يمن مالتيو
ስለዚ there is a possibility ተኽእሎስ ኣለዩ ሑቲ ሃሪሞሞም ክኾኑ እዚ ከዓ ሑቲ ሃሪሞና ክብሉ ኣሜሪካ ክፅበዮም ኣይትኽእልን ኢኻ ግን በዓላቶም ከም ዝብልዋ ዘለዉ ናትና ጉዳዩ ሃሪሞዋ ብምባል እዮም ዘብልዋ ዘለዉ ስለዚ ኣዘይ ተረጋገፀ ነገር ከም ዝኾይኑ ክንብል ኣይንኽእልና ግን እቲ ተኽእሎ የለን ዝብለካ ግን ሓሳዊ ተኽእሎስ ኣለዩ ምክንያቱ ሑቲ ዝጥቀመሉ ዘሎ ኣፅዋራት ኣብዚ እዋን እዚ ክንሪኦ ከለና ቀሊል ኣፅዋራት ይጥቀም ከምዘየለ ንእስራኤል ውሽጢ ምስቲ ኩሉ 2-3 ዓይነት ሌየር ናይ ኤር ዲፈንስ ሲስተም ንዘለዋ ኣብ መሬት ናቶም ዕላማታት ክሃርሙ ተጀሚሮም ሶፊስቲኬትድ ኣፅዋር ሒዞም ከም ዘለዉ ኢና ንርዳእ ዘለና ብግምጣሉ እዚ ክንሪኦ ከለና ኣብ ከመይ ዝበለ ግዜ እዩ ኢራን ዳርጋ ብሓፈሻ ዝነበራ ፅልዋ ኣብቲ ከባቢ እስራኤል ኣጋጢምዋ ዘሎ ፀገም ተመሊሰ ከረየኩም እየ ግን መጀመርያ እስከዚያ ሪፖርት ዝያረይዋ Joe Biden's presidency enters its final month. One way to assess his foreign policy legacy is to look at how America's adversaries are doing. And the answer, almost overwhelmingly, is poorly. The axis of upheaval, Russia, China, Iran, and North Korea, is in much worse shape than it was 4 years ago. Some of this is good luck, but some is the product of good strategy and painstaking work. In any event, this new reality offers some real opportunities for Donald Trump to make significant gains over the next year. Iran may be in its weakest state in decades. ሕጂ እንታዮም ክብሉ ዝፍትኑ ዘለዉ ነዚ እቲ ኤስታብሊሽመንት ዝበሃል ንዶናልድ ትራምፕ ኣብቲ ኩናት ንክእትዎ ክሳዕ ክንደይ ተዳልዩ ከም ዘሎ ክትፈልጡ ኣለኩም ኣብቲ ንሳቶም ዝደልይዎ ዓይነት ብሎክ ንዓለም ብብሎክ መቃቂልካ ኣብቲ ናይ ኩናትን ረፅምን ፈላሊኻ ምጥቃዕን ዝብል ሙድ ክእትውዎ ብዝተፈላለየ መንገዲ እዮም ዝህቅኑ ዘለዉ እዚ ድማ ጆ ባይደን ፅቡቅ ዝኾነ ደረጃ ንዶናልድ ትራምፕ ቀሪብሉ ከም ዘሎ ዶናልድ ትራምፕ ድማ ነቲ ዘሎ ኩነታት ተጠቂሙ ዝያዳ እንተሰሪሒሉ ኣሜሪካ ዕውቲ ኮይና ንክትወፅእ ዝበለፀ ዕድል እዩ ሓደ ካብኡ ድማ እቶም ፀላእትና ኣብ ዝሓመቐ ደረጃ እዮም ዘለዉ ይብሉ ብግምጣል እቲ ዘረባ መሓዙት ናይ ኣሜሪካ እዮም ኣብ ዝገደደ ስቃይ ዘለዎ ግን ኣገይን እቲ ሜይንስትሪ ሚድያ ትዊስት ምግባር ልሙድ ተርእዮናት እዩ ምክንያቱ ዝሓለፈ 3 ዓመት ካብተን 4 ዓመት ምሕደራ ናይ ጆ ባይደን 3 ዓመት ኩናት ናይ ዩክሬን ኣብ ኩናት ናይ ዩክሬን መን ተሳቲፉ ነይሩ ራሽያ ኣንጻር ብምሎም ሃገራት ኤውሮፓን ኣሜሪካን ኤውሮፓን ኩሉ ፀጋታቶም ኣብ ኩናት ናይ ዩክሬን ወይ እውን ኣገዳሲ ክፋል ናይ ፀጋታቶም ወይ እውን ሃብትናቶም ኣብቲ ኩናት እዮም ንሱ ከይወዱ ከለዉ ድማ ናይ እስራኤል ኣጋጢሞም ኣብ እስራኤል ድማ መዓት ፀጋታትናቶም ሰዲዶም ማለት እዩ ስለዚ ብክልቲኡ መንገዲ ኣብ ኩናት ዝሳተፉ ዘሎ ኣሜሪካን መን እዮም እስራኤል ኣሜሪካን ኤውሮፓን እዮም ብግምጣሉ ቻይና ውግ ነይራ ዶ ኖ ውግ ዝበሃል ኣየጋጠማን ሰሜን ኮርያ ውግ ነይሩ ኖ ኣብሶሉትሊ ኖት ኢራን እውን እንትኾነ ውግ ኣየጋጠማን እቲ ዝዓበየ ኩናት 2-3 ግዜ ኤክስቼንጅ ገይራላ ምስ እስራኤል ብዓብዩ ኣብ ኩናት ኣይነበረትን እስራኤል ኣብ ኩናት ነይራ እምበር ኢራን ኣብ ኩናት ኣይነበረትን ራሻ እቲ እንኮ ካብዞም ኩሎም ኣብ ኩናት ዘሎ እዩ ራሻ ድማ ካብቲ ቀደም ዝነበሮ ደረጃ እናሓየለ ዝመፅእ ዘሎ ምዃኑ እቲ ዓውደ ኩናት ንሶም ዝፈነውዎ ብወታደራዊ ዓይነት ራዲኮርስ ብቁጠባዊ ዓይኒ እውን እቲ ራሻ ዝበሃል ኪነቱ ትፅቢት ኣብ ፅቡቅ ደረጃ ከም ዘሎ እዩ ዝንገር ዘሎ ወላ እኳ ፀገማት ዘለዎ ሓይሉ እንተኾነ እንታይ ግን ክገብርዎ ስፒኒንግ ግምጥል ኣቢልካ ንሳቶም ሕማቅ ከም ዘለዎ በንፃሩ ቁጠባ ናይ ኤውሮፓ ኣብ ከመይ ደረጃ ወዲቑ ኣሎ ኤውሮፓ ኣብ ሓደገኛ ኩነታት ወዲቓ ከም ዘላ ኩሉ ሰብ ዝዛረበሉ ዘሎ ግዜን መድረክን እናበፂሕና ዘለና ኤውሮፓ ኣብ ኤስያ እንተኸይድካ ኸ ጃፓን ቁጠባናቶም ኣብ ሓደጋ ወዲቑ ኣሎ ቁጠባ ናይ ጃፓን ኣብ ፅቡቅ ደረጃ የለን ደቡብ ኮርያ ኣብ ዝሓለፈ መንግስቲ ናቶም ኣብ ፖለቲካዊ ቅልውላው ኣጋጢሙ ከም ዘሎ እቲ ፕሬዚደንት ኣብ ሃገር ዘሎ ማርሻል ሎው ዝብል ከተኣታቱ ነቲ መንግስቲ ወታደራዊ ክቅይሮ ፈቲኑ ኣይሰለጠን ስለዚ ቅልውላው ናይ ፖለቲካ እውን ይቅፅል ኣሎ ስለዚ እቲ ቅልውላው ኣክቹሊ ኣብቲ ናይ ዴሞክራሲያውን ሃገራት ኣብ ኤውሮፓ እንተመፂኻ ኣብ ኣሜሪካ እቲ ስታብሊሽመንት ጆ ባይደንን ናቱ መንግስትን ክሳዕ ክንደይ ተፈንቂሉ ብሪፐብሊካን ተተኪሉ ኣብ ኤውሮፓ ድማ ነቲ ኩናት ናይ ዩክሬንን ነዚ ኩነታትን ዝዝግፉ ፖለቲከኛታት ናንቆልቆሉ ይኸዱ ኣለዉ ስለዚ ዓለምና ንዶናልድ ትራምፕ ሓደገኛ መድረክ ፀኒሓቶ ናብ ሰላም ክትከደሉ ትኽእል መንገዲ ኣሎ እዚኣቶም ግን ነቲ ዘረባ ጠውዮም ናብቲ ኩናት ክመልስዎ ይደልዩ ከም ዘለዉ ዶናልድ ትራምፕ እንታይ ፖሊሲ ክኽተል እዩ ኣይ ዶንት ኖ በት ኣት ዲ ኤንድ ኦፍ ደ ዴይ እቲ ዘረባ ከመይ የሮም ገምጢሎም ሽግር ከም ዝውዑ ዘለዉ Some of this is good luck, but some is the product of good strategy and painstaking work. In any event, this new reality offers some real opportunities for Donald Trump to make significant gains over the next year. Iran may be in its weakest state in decades. During those decades, the Islamic Republic developed a careful and complex asymmetrical strategy to undermine the American-led security system in the Middle East. It funded and supported a series of militant groups, from Hezbollah to the Houthis to Hamas,
as well as the Syrian government, to keep Israel, Saudi Arabia, and other moderate Arab states on edge. That strategy is now in tatters. Israel's attacks have devastated Hamas and Hezbollah and weakened Iran. Without those pillars of support, along with a distracted Russia, Assad's regime collapsed. Israel claims to have destroyed many of ሕጂ እንታይ እዩ እቲ ዘረባ ዝበሃል ዘሎ ኣብዚ እስራኤል ንኢራን ምስ ኩሉ ሓገዝ ናይ ኣሜሪካን ኤውሮጳን ብምሉእ ኮይኑ ነቲ ኣክሰስ ኦፍ ሬዚስተንስ ኢላ ኢራን ፈጢራቶ ዝነበረት እዚ ሕቲ በዚ ክኸውን ከሎ ሕዝብላ ሓማስ ኣብ እስራኤል ዝነበረ ኣብ ፈለስጢን ማለት ኣብ ጋዛ ዘሎ ከምኡ ድማ መንግስቲ ናይ ሱርያ ኣብዚ ጉዳይ እዚ ክንርኢ ከለና እስራኤል ዕውቲ ኮይና ወፅያ ብሰፊሑ እውን ተዛሪብና ኣለና ኣብ ጉዳይ ናይ ሱርያ ድማ ተመሊስና ክንሪኦ ኢና ምናልባት ንእሽተይ ግዜ ተረኺብና ብሓፈሽኡ ክትሪኦ ከለካ ግን ኣብዚ እዋን እዚ እቲ ምዕራባዊ ዓለም እዩ ዝዓበየ ብድሆ ዝሓልፍ ዘሎ ከምቲ ንሳቶም ዝሃቀንዎ እዚ ኩሉ ሓይሊ ከለዎም ቁጠባ ሃልይዎም ወታደራዊ ምድላዋት ዘለዎም ክነሶም እቲ ሓደጋ ናብኦም እናገደደ ኢና ንርኢ ዘለና ምናልባት ኣሜሪካ ሕጂ ተረጋጊኦም ክዛረቡ ይኽእሉ እዮም ምክንያቱ እቲ ፀገም ኤውሮጳ ኣብ ሽግራት እዮም ኣሎ ወይ እውን ቁጠባ ናይ ኤውሮጳ መፃኢ ናይ ኤውሮጳ ኣብ ሽግር ኣሎ ኣሜሪካ ካብኡ ናብኡ ኣብ ዝሓሸ መድረክ መፅያ ኣላ ጥራይ ዘይኮነስ ዶናልድ ትራምፕ ምስ ናቱ መንግስቲ ገይሩ ነቲ ኩነታት ናብ ዝበለፀ ክቅይሮ ከም ዝኽእል እዩ ዝንገር ዘሎ ኩሉ እዚ ነገራት እዚ ኣብ ግምት እቲኻ ክትሪኦ ከለካ ግን ሓደ ነገር ክበርሃልና ክኽእል እዩ እቲ ኩነታት ድማ ንኣሜሪካ ዝበለፀ መድረክ እዩ ሓቂ ንምዝራብ ኣሜሪካ ካብቲ ዝነበረት ኣብ ጆ ባይደን ዝነበረ ፀገምን ሽግርን ሓውሲ ድሓን ዝኾነ ደረጃ ምክንያቱ ብናይ ኣሜሪካ ዓይንን ተሪኻዮ ንኤውሮጳ እንታይ የጋጥሞም ዘይኮነ ራሻ ተዳኺማትሎም ኣላ ኣብ መንጎ ራሻን ጀርመንን ዝነበረ ዝምድና ተበቲኹ ኣሎ ነዳዲ ናይ ራሻ ኣብ ኤውሮጳ ዝሽየጥ ዝነበረ ንዑ ዓፅዮም እንታይ ገብርሎም ነዳድናቶም ናብ ኤውሮጳ ይሸጡ ክሸጡ እዮም መሊሶም ሕጂ ድማ ናይ ኢራን ነዳዲ ከይሽየጥ ገይሮም ድማ ናቶም ዕዳጋ ናይ ነዳዲ ዕዳግኦም ኣስፊሖም ኣለው ንቻይና ኣብ ምቕርቃር ድማ ኤውሮጳ ኣንፃር ረብሖም ምስኦም ኣሰሊፎሞም ኣለው ስለዚ ብዓይኒ ናይ ኣሜሪካ ክትሪኦ ከለካ ስትራቴጂ ናቶም ይሰርሕ ኣሎ ኢና ኣሜሪካ እቲ ሕቶ ንብምሉእ ብዓብይ ብሎክ ደረጃ ክትሪኦ ከለካ ኣሜሪካ እተን ቀንዲ መሻርክትናታ ኣብ ከመይ ደረጃ ይኸዳ ኣለዋ እቲ እሳትኸዶ ዘላ ምስታ መሓዙታት ትገብሮ ዘላ ኣብ ሎንግ ተርም ውፅኢት የምፅእ ዶኸውን ለውጢ የምፅእ ዶኸውን ኣብኡ እዩ ዘሎ እቲ ሕቶ እምበር ኣብዚ ሕጂ ንሪኦ ዘለና ኩነታት ኦብቪየስሊ ንኣሜሪካ ፅቡቅ ደረጃ በፂሓ ኣላ ዋላ እኳ በዳይ መድረክ ብዓለም ደረጃ ተፀላእነት ኣጋጢምዋ እንተሎ ፅልዋ ናይ ኣሜሪካ ወይ እውን ናይ ኣሜሪካ ተቐባልነት እናወለለ እናንቆልቆለ ኣብ ዝኸደሉ ዘሎ ደረጃ እንተሎ ብኩሉ ርኢኻ ኣሜሪካ ኣብ ፅቡቅ ደረጃ ኣላ ኢልካ ክትዛረብ ኣይትኽእልን ኢኻ የግዳስ ፎር ሳም ሪዝን ኣሜሪካ ኢቨን ኣብቲ ዝኸበደ ግዜ ወላ ኣብቲ ዝኸፈ ግዜ ናይ ኣሜሪካ ማለት እዩ ዕድል ኣለዎም ዲና ክንብል ወላ ንዓታቶም ስቲ ነገራት ይሰርሓሎም እዩ ንኣሜሪካ እቲ ኩነታት ይሰርሓሎም እዩ this is something surprising ኣብ ታሪክ ናይ ኣሜሪካ ኣብ ዝሓለፈ 100 ገለን ዓመት ተሪኻዮ ዳርጋ እቲ ነገራት ይበላሾ ግን ፎር ሳም ሪዝን መንገዲ ይረኽቡ እዮም ንመውፅኢ ንዓኦም ዝኸውን መውፅኢ ይረኽቡ እዮም ንኣብነት ኣብ ዘበነ ጆ ባይደን ኣብ ኩናትን ወረ ኩናትን ሕምስምስ ኢላ ፀኒሓ እዛ ሃገር እዚኣ ሕጂ ድማ ዶናልድ ትራምፕ መፅኡ መንገዲ ይቕይረሎም ኣሎ እቶም ካልኦት ሃገራት ከምኡ ዓይነት መንገዲ ንክቕይሩ ዕድል ኣይረኽቡን እዮም ንኣብነት ኤውሮጳ ረይዎ ኣብቲ ሕምስምስ ንክቕፅሉ ጥራዮም ዝመርፁ ዘለዉ በንፃሩ ኣሜሪካ ነቲ ሙሉእ ብምሉእ ሓደ ፓርቲ ዝኸዶ ዝነበረ ንዑ ገዲፎም ካልእ መንገዲ ናይ ምዕባለ ካልእ መንገዲ ናይ ቁጠባ ክመርፁ ዕድል ረኺቦም ኣለዉ ወይ እውን ምርጫ ወሲዶም ኣለዉ ስለዚ ምናልባት ዋጋ ከኽፍሎም ይኽእል ኸውን ወይ ገለ ከኽፍሎም ይኽእል ኸውን ግን ንኣሜሪካ ግን ካብቲ ዘለዋ ፀገም ፒቨት ጌራ ወፂያ ካልእ መንገዲ ካልእ ኮርስ ካልእ ዳይሬክሽን ንክትሕዝ ዕድል ትረክብ ኣላ ዋላ ብዓይኒ ቁጠባ እውን ተሪኻዮ ካብቲ ዝነበራ ካልእ መንገዲ ንክትቅይር ዕድል ትረክብ ኣላ ስለዚ ኦል ኢን ኦል ዋላ እኳ ሚእቲ ካብ ሚእቲ ትዕወተሉ ላ ነዚ ጉዳይ እዚ እንተዘይበልካ ነብሳ ቀይራ ንክትከይድ ግን ዕድል ትረክብ ስለ ዘለታ ሃገር ብኣይ ወገን ክትሪኦ ከለካ ኣሜሪካ ዩ ከኖ ሴ ኣሜሪካ ሙሉእ ብምሉእ ሉዘር እያ ኣብዚ ኩነታት እዚ ከምኡ ክትብል ኣይትኽእልን ኢኻ ምክንያቱ they are actually finding a way ነቲ ናቶም ኩነታት ሪኢንቨንት ክገብሩ ነብሶም ካብቲ ዘለዎም ዓዘቕቲ ንካልኦት ኣብ ሽግር እትዮም ንካልኦት ንኤውሮጳ ኣብ ሓደጋ እትዮም ንዩክሬን ይዕንዮም ኣብ ፈለስጢን መዓት ህልቂት ተፈፂሙ ሱርያ ብትንትን ኣትይዋ ኩሉ ነዚ ገይሮም ግን ንሳቶም ሳምሓው ብገለ መንገዲ ክቕፅሉ ቁጠባኦም ከረጋጉ ዕድል ረኺቦም ኣለዉ ኣሜሪካ ድማ ከምኡ ካብ ካልኣይ ኩናት ዓለም ጀሚርካ ኣብ ኩናት ናይ ኮርያ ይእተዉ ናይ ቪየትናም ይእተዉ ሽግር ይፈጥሩ እዮም ግን ከም ገለ ኢሎም ከዓ ካብቲ ሽግር ክወፁ ካትርዮም ሕጂታ ናይ መወዳእታ ቅላዕ ዘላ ኣብ መንጎ ራሽያን ቻይናን ዘሎ ዝምድና ኣብዘን ዝመፃ ዘለዋ 4 ዓመት ንዑ ክበት ክወኽፍትን እዮም ልክዕ ከምቲ ኣብ ካልእ ንብሎ ዘለና ነዚ ኣብ መንጎ
ራሽያን ቻይናን ዘሎ ሓያል ዝምድና ተደምሮ ነቲ ናይ ብሪክስ ሓይልና ሓይለ ዝኸይ ዘሎ ነዚ ንምብታኽ ኩሉ ዝከኣሎም ክገብሩ እዮም መሻርክቲ ክቕይሩ ክፍትን እዮም ንኤውሮጳ ገሊፎም ኣብ ካልእ ክኸዱ ፍትን እዮም እቲ ጉዳይ እቲ ድማ ይሰርሓሎም እንዳይሰርሓሎም ክንርኢና ግን ኣይፍትኑን እዮም ወይ ስቑኢሎም ንቻይና ስቑኢላ ንክትዕብልሎም ዕድል ክብዋዮም ኢልካ ምሕሳብ ግን የዋህነት ጥራይ ክኸውን ዝኽእል ብዓይኒ ናይ ኣሜሪካ ዕብለላን ስትራቴጂን ክትሪኦ ከላ President-elect Donald Trump making his first public remarks in Phoenix since nearly sending the government into a shutdown. Earlier today, Trump spoke about several hot-button issues, including taking back the Panama Canal, renaming America's tallest mountain, and his border and immigration policy plans that would start on his first day back in office. On my first day, Donald Trump ድሮ ኣብ ድሕሪ ምርጫናቱ ኣብ ድምፃይ ሃበን ነይሩ ኣብ ስቕታ ዳርጋ ሓውሲ ብጎቦ ጎበንበር ብወቅዒ መፅኡ ኣይተዛረበን ነይሩ ንመጀመርያ ሓደ ዓብዪ ኢቨንት ኣብኡ ተሳቲፉ ብዛዕባ ብዙሕ ነገራት መርገፅናቱ ከነፅር ክኢሉ ኣሎ ሓደ ካብቲ ከነፅረሉ ክኢሉ ዘሎ ብዛዕባ ጉዳይ ናይ ስደተኛታት ከምኡ ድማ ብዛዕባ ጉዳይ ናይ ዝግብረ ሰዶምን ገለመለን ዘሎ እዩ እስከ ንስማዕዮ እንታይ ኢሉ ኣሎ back in the Oval Office, I will sign a historic slate of executive orders to close our border to illegal aliens and stop the invasion of our country. And on that same day, we will begin the largest deportation operation in American history, larger even than that of President. So, ገለ ካብተን ዝተዛረበን ነጥብን ተሎ እንታይ ዝብል ዘሎ ዶብ ናይ ኣሜሪካ ብፅኑዕ ንምዕፃው ኣብ ቀዳመይቲ መዓልትናተይ ገለ ካብቶም መጀመርያ ዝፍርሞም ኤግዜኪቲቭ ኦርደር ይበሃል ፕሬዚደንታዊ ስልጣን ተጠቂሙ ሓድሽ ሕጊ ኣብታ መጀመርያ መዓልቲ መጀመርያ ሰዓትን ብዛዕባ ጉዳይ ናይ ዶብ መዕለቢ ክገብረለ ይብላ ኣሎ ስለዚ ናብ ኣሜሪካ ብዘይ ሕጋዊ መንገዲ ብፓናማ ዶ ብገለ ዶ ብሜክሲኮ ገይረ ክኸይድ እየ ዝብል ዘሎካ ብሕጂ ተጠንቀቕ ምናልባት ኣብ መንገዲ እንተለኻ ድማ ክሳብ ዕለት 20 ወርሒ ሓደ ይደለካ ዕድል ድሕሪኡ ዶናልድ ትራምፕ ኣብ ስልጣን ምስ ሓዘ ካብ ቀዳመይቲ መዓልትን ቀዳመይቲ ሰዓት ናይ ስልጣነይ ቀዳምነት ክበይ ይብላ ኣሎ ከምኡውን ካብቲ ሽዑ ግዜ ወላ እውን ሕጂ እንድሕራቲ ካብ ዘይ ሕጋዊ መንገዲ ንዝኣተወ ኣብ ታሪክ ናይ ኣሜሪካ ዝዓበየ ምጥራስ ከካይደ እዩ ዝብል ዘሎ ዝዓበየ ኣብ ታሪክ ናይ ኣሜሪካ ምጥራስ ናይ ስደተኛታት ከካይደ እዩ ዝብል ዘሎ ስለዚ ዎች ኣውት ካብ ሕጂ ኣካል ሽግር ከይኣቱ ትሰብ ናብ ኣሜሪካ ገለመለ እስና ገነ ወርክ ዶናልድ ትራምፕ ፈኪሩ ይመፅእ ዘሎ ነቲ ቃሉ ድማ ኣብ ግዜ ቅድሚ ምርጫ መብዛሕትኦም ፖለቲከኛታት የጋንኑ እዮም ገለመለ ድሕሪ ምርጫ ንገድፉ እዮም ዶናልድ ትራምፕ ከምኡ መደብ የብሉ ጉዳይ ናይ ስደተኛታት ሲሪየስሊ ክሰርሓሉ ምዃኑ እዩ ዝነግር ዘሎ ስለዚ ብዘይ ሕጋዊ መንገዲ ዝኣተወ ወረቐት ዘይብሉ ሰብ ተኮይኑ እውን ካብቲ ዓዲ ንምስጓጉ ገበነኛታት ኣብ ገበነኛታት ፍሉይ ታርጌት እዮም ገይሮም ዘለዉ ዝኾነ ይኹን ናይ ገበን ሬከርድ ንዘለዎም ሰባት ንክጥርዙ እውን ድልውነት ከም ዘለዎም ዶናልድ ትራምፕ ክንደይ ግዜ ብዛዕባ እዚ ጉዳይ እዚ ክፍክርን ክምድርን ሰሚዕና ኣለና ነዚ ድማ ሓደ ካብቲ ከተግብሮም ምዃኑ ዝነግሮም ዘሎ እዩ ስለዚ ከምኡ ክብል ከሎ ድማ ቢግ ዓብይ ጣቕዒትን ደገፍን እዩ ዝረክብ ስለዚ ገለ ካብቶም ብሰፊሕ ንክዕወት ዝገበሮ እንተሎ ጉዳይ ናይ ኢሚግሬሽን እዩ ጉዳይ ናይ ዶባትን ጉዳይ ዘይ ሕጋውያን ስደተኛታትን ጉዳይ ናይ ገበነኛታት ኣብ ኣሜሪካ ዝብል ኣርስታት ወላ በዓል ኢሎን ማስክ ክሳብ ሕጂ ብሰፊሑ ዝደፍእሉ ዘለዎ ኢለን ቀን ኣብ ጀርመን ዘጋጠመ ገበና ብምእታው ድማ ንዑ መሊሶም ኣብቲ እቲ የማናይ ክንፊ ዝበሃል ንዑ በቃ ብጣዕሚ እዩ ዘራስኖ ዘሎ ስለዚ ዶናልድ ትራምፕ ነዚ ጉዳይ እዚ ኣብ በፍጹም ክድቅሰሉ ከም ዘይኮነ ምግንዛብ Dwight D. Eisenhower. The incoming president also giving his take on his relationship with Elon Musk and addressed a persistent talking point among Democrats. ካልእትነት ድማ ካልእትነት ተዛሪብላ ዘሎ ካብዚ ሳሰይቱን ኣላቶን ቀለ ካፕተን ኣቀደስ ዝበለን ካዚያያ With a stroke of my pen on day one, we're going to stop the transgender lunacy. And I will sign executive orders to end child sexual mutilation, get transgender out of the military and out of our elementary schools. And ሓደ ካብቲ ሕጂ እውን ደጊሙ ኣነፂርዎ ዘሎ ጉዳይ ናይ ዶናልድ ትራምፕ እንታይ ክኸውን ኣብ ልዕሊ ስድራ ቤታት ኣብ ልዕሊ ህፃናት ኣውጅ ዝነበረ በዚ ናይ ግብረ ሰዶማውያንን ከምኡ ድማ ህፃናት ፆታ ክቕይሩ ክእሉ እዮም ዶ ገለ ዶ እናተባሃለ ወድን ጓልን ጥራይ ኮነን ፆታ ካልእ ፆታታት ኣለዉ እናተባሃለ ዳርጋ ዓንዳር ኣካይዳ ዝነበረ ኣብ ዘበነ ጆ ባይደን ብሰፊሑ ዳርጋ በፍንጫና ክእትውልና ደልዮም ዝነበሩ ነዚ ጉዳይ እዚ ካብ ቀዳመይቲ መዓልቲ ናይ ስልጣነይ ብሙሉ ፀራሪገ ከኣልየየ ብምባል ተሪር መርገፂ ኣብቲ ግዜ ምርጫ ጥራይ ዘይኮነ ምስ ተመረፀ እውን ሕጂ መርገፅናቱ የነፅር ኣሎ ስለዚ ስድራ ቤታት ኣብ ኣሜሪካ ዘለኹም this is going to be good news for you ምክንያቱ ቅድሚ ሕጂ ክንደይ ቪድዮ ገይረ ነይረ ኣብዚ
ስድራ ቤታት ተጠንቀቁ ደቅኹም ከይትምንጠሉ ካልእ ፀገማት ከይጋጥመኩም ንብሎ ዝነበርና ዶናልድ ትራምፕ ፖዚሽን ናቱ ንጹርና ኮነ ይመጽእ ኣሎ ብትክክል እዚ ጉዳይ እዚ መዕለቢ ክገብረሉ ይደሊ ከም ዘሎ ስለዚ ከም ኣቦ ስድራ ከምኡውን ስድራ ቤታት ዘለኩም ኣብ ኣሜሪካ ዘለኹም እዚ ጉዳይ እዚ ኣሜሪካ ትኸዶ ድማ ሕማቁን ጽቡቁን ወላ ንኤውሮጳውን ስለ ዝጸሉ ክመጽእ ምዃኑ ናባና እውን ፍሉጥ እዩ ስለዚ ሓንቲ ካብተን ጽብቕቲ ዝበለን ኣብዚ እዋን እዚ ስድራ ቤታት ድማ ዝሕጎሱላ ዘለዉ እዛ ጉዳይ እዚኣ middle schools and high school. And we will keep men out of women's sports. So, ክልተ ጾታይ ዘሎ ወድን ጓልን ምስ በለ የጣቅዕሉ ኣለዉ ኣበይ ተበፅሒ ከም ዘሎ ትፈልጡ ዶ ኣብ ኤውሮጳ ዳርጋ እቲ ኩነታት እዚ ኣብዚ ምዕራባዊ ዓለም እቲ ሕብረተሰብ እቲ ምንቁልቋል ናቱ ዳርጋ መጠን ዘይብሉ ክንብሎ ንኽእል ኢና ሃይማኖታት ክብርታት ናይ ደቂ ሰባት ዳርጋ መሬት ዘቢጥሉ ዘሎ ደረጃ ኢና ዘለና ሓደ ካብኡ ምናልባት ካብ ካልእ ፍልይ ዝበለ ክትርእይዎ ትኽእሉ ኢኹም ግን ክመለስ እንደ እዛ ርእሲ እዚኣ ስምዕዎ ንኣብነት So we just come down to what is described as London's biggest Christmas market. The only problem is they've called it, if you follow me, they've called it a winter come together. So my challenge now is So ኣብ ሎንደን እዩ ዝብልዎ ዘለዉ ክሳዕ ክንደይ እቲ ክርስትና ንምጥፋእ ወይ እውን ነቲ ክርስቲያናዊ ባህሊ ኣብ ኤውሮጳ ዘሎ ንኸጥፍዎ ዓጢቖም ከም ዘለዉ እዞም ምዕራባውያን ዓለም ንርኢ ኣለና ንኣብነት ኣብ ሎንደን እዩ እቲ ዝዓበየ ናይ ክሪስማስ ማርኬት ዝበሃል ኣብ ግዜ ክሪስማስ ዘጋጥም በዓል ኣሎ እዚ ካብ ባህሊ ናይ ኤውሮጳ ክርስቲያን እንተኮይኑ ሃይማኖቶም ናይ ሃይማኖት ኣስላም ድሕሪ ኮይኖም ድማ ናይ ኣስላም ክገብሩ ፀገም ኣይኮነን ነቲ ክሪስማስ ማርኬት ዝበሃል ዝነበረ ቃል ገዲፎም ዊንተር ካም ቱጌዘር ብዝብል ክሪስማስ ንኸይብሉ ታቃል ናይ ክርስቶስ ስለዝኾነ ክርስትና ስለተድምፅ ንሓ ንኸይጥቀሙ ከመይ ገይሮም ይኽልክልዎም ከም ዘለዉ ስምዖም እዚ ኣነ ተገሪመ ዘለኹ በዚኦም to find anywhere in this market that says the word Christmas, maybe the word Jesus, any indication that this is indeed a religious holiday in the UK. We've got winter warmers at the winter market. Is this a Christmas market? It's a winter market. A winter market. What's the difference? Something to do with religion. They can't say Christmas, but So apparently the ተመይኩማዶ እዚ ናይ ክሪስማስ ማርኬት ዲም ዝበለ ኖ ዊንተር ማርኬት ይልዎ እንታይ ፀገም ኣሎ ምስ ክሪስማስ ተይልዎ ኖ እዚ ኢንክሉሲቭ ኣይኮነን ነቶም ክርስቲያን ዘይኮኑ ሓቢሩ ዝሕብር ስለ ዘይኮነ ክርስቲያን ዘይኮነ ኣብቲ ግዜኦም ካቶም ሞስለም ካብቲ ናይቶም ንኣብነት ንሮመዳንስ ብካልሽም ክትቀይረሉ ማለት እዩ ረመዳን ክጾሙ ከለዉ ኣስላምቶም ክርስቲያን ሕማቅ ከይስምዑ ኣሜልካቲ ናይ ረመዳን ጾምሲ ካልሽም ክትበ ማለት እዩ ልደት እንድሕር ኮይኑ ልደት እዩ መድኃኒና ኢየሱስ ክርስቶስ ተወለደሉ ግዜ ስለ ዝኾነ ልደት ኢልካ ትጽውዖ ዒድ ክኸውን ከሎ ድማ ናይ ዒድ እዩ ስለዚ እቲ ናይ እስላም ክኸውን ከሎ ብኡ ክትኽብረለካ እዚ ንሪኦ ዘለና ተርእዮ እንታይ እዩ ነቶም ክርስቲያንን እስላምን ንምትሕብባር ኣይኮነን እዚ ዝግበር ዘሎ ገለገለ ሰባት ብኸምኡ ዝወስድዎ ኣለዎ ኖ ሃይማኖታት ንምጥፋእ ዝግበር ዘሎ እዚ ከዲኹም ቶሌራንስ ወይ ከምዚ ተፃዋርነት ደገሉ እናበሉ ይጥቀምሉ ኣሎ ነቲ ሃይማኖታት ንምጥፋእ እዩ ምክንያቱ ነቲ ናይ ክርስቲያን ከምዚ ጌርካ ንካልኦት ከይትፀሉ መን ብክርስትና ሕማቅ ትስምዖ እስላም ሕማቅ ክስምዖም ኣይክእሉን እዮም ትክክለኛ እስላም ንክርስትና ከኽብሩ ኣለዎም ምክንያቱ ኣብ ቁርኣን ከምኡ እዩ ዝብል ክርስቲያን ጎረባብትኩም እዮም ኣሕዋትኩም እዮም ወይ እውን ኣዝማትኩም እዮም ሳኹም ዝነብሩ እዮም ኣኽብርዎም እዩ ዝብል ጌጋ እንተለና ኣርሙኒ ንዘበናት ድማ ብፍላይ ንሕና ከም ኤርትራውያን ንዓመታት ብሓደ ዝነበረ ሕብረተሰብ እዩ ዘለና እቲ ዝዓበየ ፀገም ኣብዚ ምዕራባዊ ዓለም ኣብዘን ዝሓለፈ ዓመታት ዝረኣናዮ እስላም ንኣንጻር ክርስቲያን ገይሩ ንዓመታት ከም ማሕደሮም ዝፀንሐ ዘባእሶም ዝነበረ ዳ እምበር ንክልቲኡ ሃይማኖታት ከጥፍ ዝደሊ ሓይሊ ከም ዘለዎ እውን ተገንዚብና ኣለና በዚ ኮይኑ በቲ እዚ ውፅኢት ናቱ እዩ እቲ ካልእ ክፋል ዶናልድ ትራምፕ ክፀቕጠሉ ዝፍትን ዘሎ ምናልባት ይዕወተሉ ዘይዕወተሉን ድማ ሓንቲ ካብዚኣተን እያ እዚ ሰብ እዚ ድማ ኩሉ ግዜ ዝጥቀመላ ታክቲክ እያ ኣብዚ ረኣይዎ ሕጂ and other grass-eating species have a digestion system that emits methane. And methane is a very powerful greenhouse gas. And so cows alone account for about 6% of global emissions. እዚ ትሪእዎ ዘለኹም ሽሙ ሓደ ካብቶም ቢልዮነራት ናይ ዓለምና ቢል ጌትስ ይበሃል ቀደም ማይክሮሶፍት ዝመሃዘ እታ ካምፓኒ ማይክሮሶፍት ዘበገሰ እዩ ኣብዚ እዋን እዚ ድማ ዓብዪ ኢንቨስተር እዩ ንዓለምና ንደቂ ሰባትን ብዛዕባ እዛ ፕላኔት ብዙሕ ዝግደስ እዩ ዝመስል ከምኡ ከምዘይኮነ ግን ንፁር ክኾነኩም እዩ ሕጂ እንታይ ክብል ጀሚሩ ኣሎ ከብቲ ከምኡ እውን ሳዕሪ ዝበልዓ እንስሳታት ሓደገኛ ነዚ ክላይሜት እዚ ይብለና ኣሎ
نإذا كان من سبونسر يفلتكم اللهم نتي دكتور تيدروس بحال نتي ودبت عنا عالم بزح جنزب أبت ودبت عنا عالم فاند زجبر سبونسر زجبر نسيو زعبا كوفيد ما بزح جزء زنك أفسد مخانو وزفلتيو أنا يكون كنز بلو سنة إلى كريكمي سنتايز بلو كبتي سعر زبال عن ساتات ميتين زبل ويون أنا ويون حدا غاز لدوصها እጽል ድማ ንብከላ ናይ ዓለምና ክሳብ 6% ናይ ግሎባል ኢሚሽን ናትና ዝፈጥራ ዘለዋ ብከላ ናይ ዓለምና ብፕራይቬት ጀት ዝኸይሰብ ኮይዚ ብፕራይቬት ጀት ካብ ሓደ ቦታ ናብ ሓደ ቦታ ዝኸይድ እዩ ናይ ሓደ ፕራይቬት ጀት ኣብ ውሽጢ ሓደ ሰዓት እተውፅኦ ትክክል ድማ መይብቶም ንሕና መኪና ንዝውር ኣብ ዓመት 2 ዓመት ናይ ሙሉእ ንገብሮ ክንዱ ይከውን እዩ ኣና ኤግዛክትሊ ተስታት በኩም የለውን ግን so ታይዝ ብዘሎ ከብቲ ክጠፍ ኣለወን ገለ ካብ ዝብል እዩ ስለምታይ ከም ብላሎ ስምዕዎን ዘገርም እኮ ይዘለና መድረክ قليل مدرخ كم زي كده. And so we need to change cows, just cows alone. How are we going to do that? Well, actually, of all the categories, the one that has gone better than I would have expected 5 years ago is this work to make what's called artificial meat. And so you have people like Impossible or Beyond Meat, both of which I invested in. You eat it as well, and you like. So انتهي بالزلة دي سبزي. عند حركبتي كم ما سعر زبال عن ساتات بكلا زس بانتو خينا نتبكلا كانوا بدلون تايكن جبر لنا يلبس حتى من قدر له ونسدما أكندتي سعري زبال عن ساتات نبال عن سجا نسجا دي نقل مله التسجا أب فابريكا خنصرحنا أب لابراتور خنصرحنا خلينا لك كم تن كوفيد زجبرة مالتيو أب لابراتور سرحنا التسجا أب لابراتور استسرح السجا كم بلع أنت جميرنا نتنطريت كندليان سلزي كنا ناقود لك خدين سلامتك كم لالو أبتن لابراتوري سجاد سرح زلوا إنفستيجيرس لزلوا نت برودكت ناتيو ناب سبزبس أزلوا لك كم تن كوفيد تجبرت سنه لك رأيكمه الجدما أبزي جمير زلوا حيال جريجن زخا مستوى عليه. Absolutely, you can go to Burger King and buy the Impossible Burger. All right, is it healthier for you or just healthier for the atmosphere? It's slightly healthier for you in terms of less cholesterol. It's of course dramatic reduction in methane emissions. سنتايد من دلوت تسجع حجنت أننا دي تبغ كينوتي عب لابراتوري تشرح وزن لهم زبالة وتبغ كينوت أننا تبغيو كابن العلمان بكلنا كلايمت عبي أستواصل زلويو أبرجر كينج كيتكم impossible برجر الكم كدلي وتخلي غيب لكم على شو من قاريت راي كمان تبغي سمعني لأن أنا كيتكم كيتبل عكاو مالت نايز سبزي أبزو سمعوا وانتاجي ركض محجي أبزي أنا كوفيد كبرات راي. The last one of these was in 2020 or 2019 in October, and it was hosted by Bill Gates, by Fauci, and by Avril Haines. I'm sure a lot of you have gone and looked at this on YouTube. It's called Event 201. That same week, Bill Gates, who was overseeing this simulation, bought 1.1 million shares of BioNTech vaccine, which later became the Pfizer vaccine. He then sold that, almost all that stock, 87%, 2 years later, at a 242 million. ريواد اللهم RFK زبحال زي أبزبنا دونالد ترامب أب محضرنا دونالد ترامب منستر عنا كون زبحال زليو سكرتير نايت هيلث زبحال زلو كون زبحال زليو أب كلتشن عصرت تشعتن كوفيد نعلمنا كيما تأخلو هذا عبو على تخايجين يربح البيل جيتس تساطفو أنتوني فاوتشي زبحال تساطفو أتو كوفيد كما مخانب زعبو يمزارو بنيرم already أبتجزيتي إتنا أب كوفيد أب كتابات إنفست جورازنا برا كامباني تات بركناتن بحسور كله سب كيف لو تخلو بيل جيتس بزح برك كاو جزيب لنا له كلتميتن 4 مليون كسيب دما كلتا عمد حرت كوفيد مسيونا زي عالمنا مسبلا كوفيد جدا كتابات كنوسدا لنا قبل كله لك كوفيد سب كوز دمس جمره قدمت كوفيد وصيت مرأيو مالتي أبت مجمريات كوفيد أبت داقا مسكربه بركنايتن كامباني تات أبترز خلو شيتوه تزي كابتن أي كوفيد قدايت راي 4 مليون دولار كم زخسبه بيل جيتس زنقر زلو دما RFK هذا كابتن أجد تستيب بزعبا قداي نايزي سكام بعلي بيل جيتس قبروه سبوق مساعات زلون سبوق مردات زلوني لذي كما يجيرهم حجر مالك كابتن أي كوفيد نزنا يسقاد ما إنفست جيرو مجمريا نا عالم شجر كم زفتح زلو جيريد شطط حساب أكتيفيتات نازوري شعو سبنا تسقع قدم مجمرة تبرك على مسكدة يشطو شعو تسقع طقمية بلوم ولا كون خليو كم زعنا قبرو دما انجيروم يفسلو مالتيو نعلم ناز حليو خايم مسلو $1 billion profit. And a week after that
እዚ ሕጂ ኩሉ ሰብ ከስተብለሉን ክፈልጦን ስለ ዘለዎ እየ ዘምፃልኩም ዘለኹም ካናዳ ንዘለኹም ድማ ንእሽተይ ከረየኩም ክፍትነ because there's so many things happening in the world ናብ ኤሮፓ ከምምስጋረይ ካናዳ ንዘለኹም ከዓ maybe this is going to be useful for you ዚኣ ስምዕዋ እስከ Political drama continues this morning. The Prime Minister shuffling his cabinet later today, seemingly drowning out the calls for him by at least 15 of his own MPs to resign. Those voices joining those of the Bloc, the NDP, and the Conservative Party, and of course, all of this happening against the countdown clock to a new Trump administration and his threats of crippling tariffs for this country. And what we have yet to hear from the Prime Minister, I am joined once again by... እዚ ንሪኦ ዘለና ፕራይም ሚኒስተር ናይ ካናዳ ድማ ሓደ ካብቶም ንካናዳ ኣብ ቅልውላው ዝወስዳ ዘሎ ሰብ ምዃኑ እዩ ዝንገር ዶናልድ ትራምፕ ድማ ፅቡቅ ገይሩ ፈሊጥዎ ስለ ዘሎ ንካናዳ ብታሪፍ ገይሩ የፈራርሃ ከም ዘሎን እታ ሃገር ድማ ኣብ ትሕቲ ምሕደራ ናይ ጃስቲን ትሩዶ ዝበሃል ዳርጋ ካብ ከመይ ዝበለ ቁጠባ ናብ ቅልውላው እትይዋ ከም ዘሎን ሕጂ ድማ ወላቲ መንግስቲ ናቱ ናይ ተዓዮን ኣሎ ስለዚ ብምሉኦም እዞም ኣብ ምዕራባዊ ዓለም ዲሞክራሲ ዶ ገለገለ ኢሎም ዝተኣኻኸቡ ዝነበሩ ሃገሮም ኣብ ሓደጋ እትየመን ኣለው ኣሜሪካ ዕድል ስለ ዘለዋ ጆ ባይደን መፅይዋ ኣሎ ዶናልድ ትራምፕ መፅይዋ ኣሎ ካብኡ ናቡ ዋላ እኳ ነዊሕ ዓመታት ከመይ ክትቅፅል እያ ኣብዚ እዋን እዚ ግን መንገዲ ንክትቅይር ዕድል ረኺባ ኣላ ካልኦት ሃገራት ግን ከምኡ ዓይነት የማናይ ክንፊ ፖለቲከኛታት ተመፅኦም መንገዲ ክቅይሩ ክኾኑ ይኽእሉ እዮም ብሓፈሻ እቲ ኤሮፓዊ ሕብረት ንኣብነት ኮሚሽን ግን ዕድል እውን የብሉ ንክቅይር ምክንያቱ እቲ ኮሚሽን ናይ ቀደም ዝነበረት ፕሬዚደንት ትቕፅል ስለ for this country. And what we have yet to hear from the Prime Minister, I am joined once again by the leader of the official opposition and the leader of the Conservative Party of Canada, Pierre Poilievre. Welcome back to the show. Great to be with you, and Merry Christmas to you and your viewers. Yeah, Merry Christmas to you too. Before we get started, I just want to set the table for our conversations. Canadians are very familiar with your messaging, and obviously it's working for you. You're enjoying a 20-point lead in the polls. But what I'm not familiar with, what Canadians aren't as familiar with, is your relationship with the incoming President Donald Trump. How would you describe your relationship with him right now? እዚ ገለ ካብቲኦም ምናልባት ነቲ ፕራይም ሚኒስተር ናይ ካናዳ ክቅይሮ ይኽእል እዩ ዝበሃል ዘሎ የማናይ ክንፊ ፖለቲከኛ እዩ ተታዓዊቱ ከም ናይ ዶናልድ ትራምፕ ዓይነት ፖሊሲ ዘለዎ እዩ ከምኡ ዓይነት ፖሊሲ ምህላው ድማ ንካናዳ ኣገዳስነት ኣለዎ ንክሪኦ ከለኹ ስለምንታይ ካናዳ ብዙሕ ፀጋታት ዘለዋ ሃገር እያ ካብዚ ናይ ግሎባሊስት ኣተሓሳስባ ወፅያ ብፀጋታታ ክትጥቀም ተፈቲና ብዙሕ ሪሶርስ ዘለዋ ነዳዲ ይኹን ካልእ ብዙሕ ፀጋታት ስለ ዘለዋ ንዑ ናብ ዕዳጋ ከምፅኡ ተጀሚሮም ኣብ ካናዳ መሬት ገዛውቲ ተሳኢኑ ክበሃል ከሎስ ዝሕዝን ምዃኑ ጥራይካ ትፈልጥ እቲ ዝሰፍሐ መሬት ዘለዎ ሃገር ከመይ ገይሩ ገዛውቲ ዝሰኣነላ ስለምንታይ ደይተሃንፅ ምክንያቱ ሕማቅ ፖሊሲ ዝኽተል መንግስቲ ስለ ዘሎ ተዓዲ ነቲ ህንፃ ይኹን ነቲ ካልእ ከምቲ ዝድለ ክቕፅል ኣይገበሮን ስለዚ ወላ ንሃብታም ፀጋታ ዘሎ ሃገር ሕማቅ ምሕደራ ካብቲ ፅቡቅ ከመይ ገይሩ ድሕሪት ክመልሶ ከም ዝኽእል መራሒ ሕጂ ድማ ዶናልድ ትራምፕ ብዙሕ ፍሪፍ ገይሩሎም ስለ ዘሎ እንታይ ይርክብ ናትካ ምስ ዶናልድ ትራምፕ እስከ ንገረና ትብለላ Well, I don't have one right now because I'm not the Prime Minister. I've been very conscientious about putting the country first and avoiding dividing the message. So that said, I have the strength and the smarts to stand up for this country. And my message to incoming President Trump is that first and foremost, Canada will never be the 51st state of the U.S. We have a heroic history, a great people, and a very proud ኣብዚ ሓለፈ ዶናልድ ትራምፕ ነቲ ጃስቲን ትሩዶ ፕራይም ሚኒስተር ናቶም ምስ ረኸበ ታሪፍ ተጌርካልና ቁጠባና ክርመስ ይኽእል እዩ ምስ በሎ እሞ ከይትርመስ ተደሊኻ መበል 51 ስቴት ናይ ኣሜሪካ ክትከውን ኣለካ ኢልዎ ይበሃል ሕጂ እቶም ካናዳውያን ከምዚኦም ፓትሪዮትስ ዝበሃሉ ድማ ብጣዕሚ ኣቆጥዕዎም እቲ ዘረባቲ ብሰንኪ ሓደ ድኹም መራሒ ስለ ዘለና ተናዒቕና ታሪክናን ክብርናን ተዘንጢሉ ብምባል ነቲ ፕራይም ሚኒስተር ኣብ ምንቃፍን ንዑ ንምእላይን ይሰርሑ ከም ዘለዎ ኢና ንርኢ ዘለና ብሓፈሻ ካናዳ እውን ኣብ ካናዳ ዘለኹም ናይ ፖለቲካዊ ለውጢ ከጋጥም ከም ዝኽእል ኢና ንርኢ ዘለና ምክንያቱ እቲ ዘሎ ፕራይም ሚኒስተር ኣብቲ ጉዳይ ናይ ዩክሬን እምበር ብጉዳይ ናይ ካናዳ ብዙሕ ዝግደስ ኣይኮነን ከምዞም ኢሊት ፖለቲከኛታት ስለ ዝኾነ ንሱ እውን ከሞም እዩ ናብ ኤሮፓ ናይ መወዳእታ ሽዑ ናብ ኣፍሪካ ክሰግር እየ On behalf of Team 25, the pan-European movement that came together in Berlin quite a few years ago, when it was still possible to dream of reversing the degeneration of the European Union into an austerity union that drags the peoples of Europe down the quagmire of naked exploitation of people and nature, rampant inequality, technological regression. እዚ ትሪእዎ ዘለኹም ሓደ ካብቶም ፍሉይ ፀላዊ ዝኾነ ኤሮፓዊ ሰብ እዩ ናይ ግሪክ ሚኒስተር ፋይናንስ ዝነበረ እዩ ብዙሕ መፅሓፍቲ ፀሓፈ እዩ ኣብዚ እዋን እዚ ኤሮፓ ኣበይ ወዲቓ ከም ዘላ ኣብ ምንታይ ኩነታት በፂሓ ከም ዘላ ቅድሚ ሕጂ ኣብ 2025 ድሕሪ ኣቲና ኤሮፓ ክሳብ ሽዑ መንገዲ እንተዘይቀይራ ተስፋ ከም ዘይብላ ተዘራሪብና ነርና ኣበይ በፂሕና ኣለና ሕጂ ይብላ ኣሎ ስምዕዎ Xenophobia and war.
Back then, as DiEM25 was coming together toward, it was the end of 2015, we said that Europe had at most a decade during which to put its act together. That's why we added 25 to our name, DiEM25. And we said that either Europe would democratize by 2025 or it would disintegrate. It didn't democratize, so now it is disintegrating. As we farewell 2024 and prepare... ኣብ 2015 ኣቢልና 2015 ሓደ ግሩፕ ኣለዎም እሶም ኣብዘን ዝመፀ ዘለዋ 10 ዓመት ኤውሮፓ ኣካይዳ ናታ ናብ ዲሞክራሲ ክትቅይር ኣለዋ ምክንያቱ ብድሕሪ መጋረጃ ዲሞክራሲ ኣይኮነን ኤውሮፓ ይዝባል ኤውሮፓዊ ሕብረት ዲሞክራሲ ይኮነን ብናይ ሃብታማት ቢልዮነራት ወይ እውን ብሰብሪ ኣስማል ዝውነን መንግስቲ ምዃኑ ይዝንገር ስለዚ ኣብዘን ዝመፀ ዘለዋ 10 ዓመታት ካብ 2015 ክሳብ 25 ማለት እዩ ናብ ዲሞክራሲ ገፃ እንተደይ ተመሊሳ ኣካይዳ እንተደይ ቀይራ ኣብ 2025 ኣቢላ እቲ ኤውሮፓዊ ሕብረት ዝበሃል ናብ ምፍራስ ገፁ ክኸይድ እዩ ኢሎም ገምጊሞም ነይሮም ክሳብ ሕጂ ድማ ናይ ዲሞክራሲያዊ ኣካይዳ ወይ ለውጢ ክግበር ስለዘይተረኣየ እቲ ምርጫ ናብ ምፍራስ ናይ ኤውሮፓ ጥራይ ክኸውን ዝኽእል ውፅኢት ናቱ ድማ ምፍራስ ናይ ኤውሮፓ ንርኢ ኣለና እዩ ዝብለኩም ዘሎ ተገርም እዩ ourselves for this pivotal year 2025, which we always thought of as a year during which either Europe would have led to Northern Europe's deindustrialization as well as Southern Europe's desertification. Europe, as a result, missed a whole technological revolution and is now in irreversible decline. Technologically, politically, financially, morally. ብሓፈሻ እቲ መርሕነት ናይ ኤውሮፓ ከም ዘውደቓ ፌይል ከም ዝገበራ ነቲ ደቡባዊ ክፋል ናይ ኤውሮፓ ናይ ሕርሻ ማዕከን ዝነበረ ናብ ደዘርት ወይ እውን ናብ ምድረ በዳ ክቕይሮ ከሎ ሰሜን ኤውሮፓ ድማ ብኢንዱስትሪ ዝፍለጥ ዝነበረ ዲኢንዱስትሪላይዜሽን ብምስዓብ ንኤውሮፓ ብቁጠባ ንበሎ ብሞራል ንበሎ ብፋይናንስ ንበሎ ብኩሉ ብፖለቲካ ንበሎ ዝዕነዋ መርሕነት እዚ ናይ ሎሚ ውፅኢት ኣፍሪሎ ብምባል እዚ መንግስቲ እዚ ለውጢ ከምፅእ ዝኽእል ከም ዘይኮነ ሕብረት ኤውሮፓ ተስፋ ዘለዎ ከም ዘይኮነ ኣትሪሩ ይዛረብ ኣሎ ስለዚ ሕቶ ናይ ኤውሮፓ ናበይ ገፁ ክኸይድ ከም ዝኽእል ነዚ መስለና ዓበይቲ ስኮላርስ ድማ ይነግሩ ኣለዉ ኤውሮፓ ናብ ፅቡቅ ዳይሬክሽን ትኸይድ ከም ዘየላ ሕጂ ኣብ መንጎ ሓያላት ሃገራት ኣብ ኣፍሪካ ዝግበር ዘሎ ድማ ክንርኢና ቀርኒ ኣፍሪካ ድማ ብዓብዩ በዚያ ንጀምር Engagement in Somalia has become a focal point of geopolitical attention, especially with recent developments that intertwine global rivalries and regional complexities. This week, Somali President Hassan Sheikh Mohammed hosted Ambassador Xiu Bing, China's special envoy for the Horn of Africa, highlighting Beijing's ጉዳይ ናይ ሶማሊያ ዳርጋ ዓበይቲ ስቴክሆልደርስ ኩላቶም ቶም ዓበይቲ ሓይልታት ዝበሃሉ ዝጨፋጨፍሉ ዘለው ግንባር ተቐይሩ ዘሎ እቲ ሶማሊያ ዝበሃል ቱርክ ብዓብዩ ግብፅ ኣዋቲሎ ኢትዮጵያ ከኣቱ ይፍትናሎ ቻይና ረብሓ ኣለዋ ኣብቲ ቦታቲ ስለዚ ኩላቶም ፈረንሳ ድማ ሕጂ ብመንገዲ ናይ ኣብይ ኣሕመድ ትገብሮ ዘላ ኩነታት ብምርኣይ እቲ ኩነታት ናበይ ገፁ ክምዕብል ከም ዝኽእል ንሶማልያውያን ዝለዓለ ዘሻቕለ ጥራይ ዘይኮነስ ነቲ ዞባቲ ድማ ዝለዓለ ሻቕሎት ፈጢሩ ዘሎ እዩ ንፍሉይ ልኡኽ ናይ ቻይና ኣብ ቀርኒ ኣፍሪካ ናብ ሶማልያ ከይዱ ነይሩ ናብ ኤርትራ ከይዱ ኣሎ ኣብቲ ቦታታት እቲ ክልተ ቦታታት ጥራይ እንተሪፈንዎ ዘሎ ወይ እውን ኣባትን ዝያዳ ክሰርሕ ዝደሊ ዘሎ ስለዚ ድማ ሶማልያ ምስቲ ጉዳይ ናይ ሶማሊላንድ ዝግበር ዘሎ መርገፂ ናቶም ፈልዮም ኣለዎሶም ምስ ዓባይ ሶማልያ ዳትስ ዋይ ናብ ኤርትራ ክመፁ ከለዉ ኣብቲ መርገፂታት ናይ ቀርኒ ኣፍሪካ ኤግዛክትሊ ኤርትራን ሶማልያን ሓደ ዓይነት መርገፂ ስለ ዘለዎም እዩ ነዚ ግን ምልስ ኢልና በቲ ካልእ ጉዳይ ንርአዮ በቲ ቴማ ናይ ባሕሪ ብወገን ኢትዮጵያ ዝድፋእ ዘሎ መንስማዕ ምስቲ ናይ ኣብይ ኣሕመድ ንክልትዮ ተሓይዝና ክንሪኦ ክንፍትን ኢና ባሕሪ ንምርካብ ኢትዮጵያ ዝተኸተለቶ መስርሕ ዲፕሎማሲ ሂብኻ ምቕባል ምትእስሳርን ተረባሕነትን ቁጠባ ሃገራት ትርከበሉ ዞባ ዘረጋግፅ ምዃኑ ተገሊጹ ኣባይቱ ወከልቲ ህዝቢ ርክብ ጉዳያት ወፃን ኣባል ቋሚ ኮሚቴ ዛዕባታት ሰላም ኣምባሳደር ዲና ሙፍቲ ከም ዘብርህዎ መጠን ንርብሐሉ በሪ ባሕሪ ክንውስኽ ዘገድድ እዩ ንዘላቒ ዕብየት ኢትዮጵያ ወሳኒ ከምኡውን ሓበራዊ ተረባሕነት ጎረባብቲ ሃገራት ባይታ ዘትሕዝ ምዃኑ ገሊፆም እዮም ኢትዮጵያ ርክብ ህዝብን ሓበራዊ ልምዓት ናይ ምርግጋጽ قوامة بمتنخر أب تركب اللزوبة ترنع قطبة نمهناس كده عبرتي عقم تواتع الرجاجي توميوم زمن كسغاس بر بحر النزول نجوربة والتهجرات زبالة سلمعتن خالي عدلن بايتا عم تعز جزيف كده كم زلوا بأصنعات أبريهم يوم يتبقى قربي تجرو تزانيو شو بحر برا لا شو تبقى اللاتم
በዝሑም ጎረባብት ሃገራት ኢትዮጵያ በር ባሕር ኣለዎም ኢትዮጵያ ግን የብላን ከምቲ ንሪኦ ዘለና ቁጠባ ኢትዮጵያ እንዳገወደ ይኸድ እዩ ዘሎ ሰደድ ዝግበሩን ዝኣተውን ጥረቑሑ እንዳበዝሑ እዮም ዝመፁ ኣድላይነት በር ባሕሪ እውን ብዓቐን እዚ እንዳሰፍሐ እዩ ዝመፅእ በዚ ድማ ካብ ነፀላ ጠለብ ናብ 2-3-4 እንዳዓበየ ነቲ ኢኮኖሚ ብኣግባቡ ክሽከም ዝኽእለሉ ኩነት እንተተፈጢሩ ንኢትዮጵያ ዝህልዎ ረብሓ ገዚፍ እዩ ንኻልኦት ጎረባብት ሃገራት ዝህቦ ረብሓ እውን ዓብዪ እዩ ምልማዕ ሰላምን ብልጽግናን ሕጂ እቲ ጉዳይ ናይ ኣብ ደገ ባሕሪ ክዛረቡ ከለዉ ብምስ ጎረባብቲ ንምዕባለ ንሓበራዊ ረብሓ ከም ዝኾነ እዮም ዝዛረቡ እቲ ንሳቶም ዝደልይዎ ዘለዉ ግን ካልእ ምዃኑ ንርኢ ኣለና ኣብ ቱርኪ ዝተፈፀመ ዝምድና ሶማልያን ኢትዮጵያን ድማ ሓድሽ ሓበሬታ ካብኡ ዝወፅእ ዘሎ ስግኣት ንሶማላውያን ዝፈጠረ ኩነታት ኣጋጢሙ ኣሎ ሓደ ካብኡ ፕሬዚደንት ናይ ቱርክ ለንቀኔ ዝተዛረባ ቪድዮ ትዘውር ኣላ ርኢኹማ እንትኮንኩም እስከ ስምዕዋ gerçekten Somali ve Etiyopya arasındaki sıkıntı devam ediyor. እዚ ፕሬዚደንት ናይ ሶማልያ ናይ ቱርኪ ኤርዶዋን ንክልቲኦም መራሕቲ ከመይ ገይሩ ኣብ ስምምዕ ከም ዘብፅሖም ክዛረብ ከሎ እንታይ ዝብል ዘሎ ምስ ኢትዮጵያ ክዘራረብ ከለኹ ኣፍ ደገ ባሕሪ ብዘይምህላዎም ብጣዕሚ ሕማቅ ከም ዝስምዖም ዓብይ ስግኣት ከም ዘለዎምን ገሊፁለይ ኣብይ ኣሕመድ እዩ ዝብል ዘሎ ኢትዮጵያ ብዕቤታ ይኹም ብመሬታ ይኹም ብዝሒ ህዝባ ዕፅፊ ናይ ሶማልያ ክልተ ዕፅፊ ናይ ሶማልያ ትኸውን ኢሉ ስለዚ ኣፍ ደገ ባሕሪ ግድን ከም ዘድልዮም ተረዲእና ኣሎ ንሕና ድማ ምስ ሶማልያ ዘለና ዝምድና ኣብ ግምት ብምእታው ንሶማልያ ኣብ ግዜ ሽግሮም ዘተሓናዮም ዝተቃለስናሎም ነቲ ግብረ ሽበራ ንምጥፋእ ድማ ዓብይ ኣስተዋፅኦ ዝገበራ ከም ምዃንና መጠን ንክልቲአን ሃገራት ኣብ ምስምማዕ ዓብ ግደ ነይሩና ስለዚ ፀገም ናይ ኣብይ ኣሕመድ ከም ዝተቐበሎ ወይ ከም ዝተረዶ ሶማልያውያን ከም ዝብልዎ ዘለዉ ድማ ነቲ መራሒ ናይ ሶማልያ ከም ዝፀቐጦ ኢዱ ጠውዩ ኣብቲ ስምምዕ ኣምፅእዎ ኣሎ እቲ ስምምዕ ድማ ከምቲ ኣብ ዝብሎ ዘሎ ምናልባት ነቲ MOU ኣብቲ ስምምዕ እቲ ሜሞራንደም ኦፍ አንደርስታንዲንግ ኣይተጠቕሰን ኣሎ ኣብቲ ተሰማምዕሉ የግዳስ ኢትዮጵያውያን እንታይ እዮም ዝብሉ ዘለዉ እቲ ስምምዕ ምስ ሶማሊላንድ ዝተገበረስ ክቕፅል እዮም ዝብሉ ዘለዉ ኣብይ ኣሕመድ ግን ኣብቲ ስምምዕ እንታይ ኢሉ ተሰማሚዑ ልኡላውነትን ግዛታዊ ዶብን ናይ ሶማልያ ሙሉእ ብምሉእ ነኽብር ዓለም ለኻዊ ሕጊ ድማ ንቕበል ስለ ዝበለ ሶማልያ ተዓዊታ ኢልና ንትንትን ነርና ሶማላውያን ግን ቀፃሊ ኣብ ሶሻል ሚድያ ዝሰድዎ ዘለዉ መራሕናቶም ጠሊምዎም ክህሉ ከም ዝኽእል ብድሕሪ መጋረጃ ገለ ስምምዕ ኣጋጢሙ ክህሉ ከም ዝኽእል ዝገልፅ ዘረባ ብተደጋጋሚ ይዘውር ኣሎ ኣብቲ ሶሻል ሚድያ ናበይ ገፁ ክኸይድ ይኽእል ከምዚ ጉዳይ እዚ ኤግዛክትሊ እንታይ ክግበር ዝኽእል ኣብ ወርሒ 2/2025 መራሒ ናይ ቱርኪ ናብ ኢትዮጵያን ናብ ሶማልያን ክገይሽ ምዃኑን ንክልቲኦም ክረኽቦም ከም ዝኽእልን እቲ ጉዳይ ናይ ኣፍደገ ባሕሪ ዝምልከት ድማ ከም ብሓድሽ ቅልጡፍ ዝኾነ ውፅኢት ንምግባር ንክልቲኦም ከራኽቦም ምዃኑ እዩ ተዛሪቡ ኣብቲ ስምምዕ እውን ስለዚ ከምዚ ንሪኦ ዘለና እቲ ጉዳይ ናበይ ገፁ ክምዕብል ከም ዝኽእል ሶማላውያን ስጋቶም ካብ ምግላፅ ሕሉፍ ሓሊፎም ቱርኩሲ መሻርክትና ኢና እንተበልናዮ እኮ ሶማልያ ትሕጃናቶም ወይ እውን ናቶም ሕዛእቲ ይኮነትን ከም ድሌቶም ብዛዕባ ጉዳይና ንክዛረቡ ብምባል ሶማልያ ክሳዕ ክንዲ ዝሓደጋ ክወድቃ ኣይግባእን እዩ ብምባል ይዛረቡ ኣለዉ ኣብ መወዳእታ ግን እንታይ ኢና ንርኢ ዘለና ሓንቲ ሃገር ሽርክነት ክትገብር ከላ መጀመርያ ኣብ ነብሳ ትተኣማመን ሃገር ተኮይና ጥራይ ውፅኢት ዘምፅእ ኣላ ንሕና ንኣብነት ከም ኤርትራውያን ኤርትራ ሽርክነት ክትገብር ኣለዋ ምስ ኣብዚ ንመለስ ሓነ ዝናራና ክንዛረብ ኤርትራ ምስ ግብፂ ይኹን ወይ ምስ ካልእ ሽርክነት ክትገብር ኣለዋ ክንብል ከለና ስለምንታይ ኢና ከምኡ ንብል ኤርትራ ኣብ ነብሳ ትተኣማመን ሃገር ስለዝኾነ ሰራዊታን ካልኣን ዘለዋ ስለዝኾነት ስለዚ እቶም መሻርክታት ትገብሮም ንኤርትራ ሓደጋ ከምፅኡላ ዘይክእሉ ጥራይ ፀጋታት ከምፅኡላ ዝኽእሉ ኣብ ልምዓት ክሕግዝዋ ዝኽእሉ ከምኡ እውን ኣብቲ ህንፀት ክሕግዝዋ ዝኽእሉ ስለዝበልና ኢና እምበር ኤርትራ ከም ሶማልያ ወይ እውን ከም ካልእ ሃገር ኣይኮነትን ኢንዲፐንደንትሊ ነብሳ ክትከላኸል ትኽእል ሓያል ሃገር እያ ኣብ ነብስኻ ጥራይ ምእማን ወይ እውን ኩሉ ነገር ባዕለይ ክገብሮ እየ ምባል ግን ሓደ ግዜ ክወዘልካ ክእል ካልኣይ ድማ ዋጋ ከኽፍለካ ይኽእል እዩ ስለዚ መሻርክቲ ጌርካ ነቲ ዘለካ ከተብል ኣለካ ብግምጣሉ ገለገለ ሰብ ሱቕ ኢልካ ተዓሚትካ ምስ ካልኦት ምሳርሕ ድማ ክሳዕ ክንደይ ሓደጋ ከም ዘለዎ እውን ኣብ ሶማልያ ንሪኦ ኣለና ኦፍኮርስ ሶማልያ ብዙሕ ፀገማት እዩ ዘለዋ ኣይኮነን ምስ ቱርኪ ክሰሓሓቡ ኣብቲ ውሽጢ ሶማልያ ዘሎ ፀገም ምስ ኢትዮጵያ ዝግበር ዘሎ እኳ ኣገዳስን እንተሎ እቲ ዝዓበየ ፀገም ናይ ሶማልያ ኣብ ሶማልያ እዩ ዘሎ እተን ፌደራል ስቴትስ ዝበሃላ ሓደክ ናቱ ረብሓ እዩ ዘሎ ሶማሊላንድ ጥራይ ኣይኮነን ካብኡ ክእለ ዝደሊ ዘሎ እቲ ፑንትላንድ ዝበሃል ንበይኑ ክእለ ይደሊ እዩ እቲ ጁባላንድ ዝበሃል ድሮ
ጁባላንድ ዝበሃልን እቲ ፌደራል መንግስትን ንሓትሕዶም ክዋግኡ ቀኒዮም ኣለዉ ኦልሬዲ ስለዚ እቲ ዘጋጥም ዘሎ ኣብ ሶማልያ ናይ ብሓቂ ኣተሓሳሳቢ ኩነታት እዩ ኣተሓሳሳቢ ኩነታት ድማ ነፍስኻ ክሳብ ዘይከኣልካ እቲ ሽግር ብዙሕ ፀገማት ሒዝልካ ክመፅእ ከም ዝኽእል ቅድመ ቀዳምነት ክግበር ዝግብኦ ኩሉ ግዜ ኣብ ነፍስኻ ምትእምማን ካልኣይ ከም ዘይብሉ ኢና ንርኢ ዘለና ቱርኪ ናታ ኣጀንዳ ክትገብር እያ ወረ ግብፂ እውን ሕጂ ናይ ኢትዮጵያውያን ሓበሬታ ኣመና ተጠንቂቕካ ክትሪኦ ዘለካ እዩ ምክንያቱ they have so many interests ኣብኡ ነቲ ነገራት ትዊስት ክገብርዎ ከም ዝኽእሉ ምርዳእ የድሊ ግን ስቲል ሶማልያውያን ዝብልዎ ዘለዉ እውን ብዙሕ በቲ ዲል ዝተገበረ ኣብ ኣንካራ ዝተገበረ ስምምዕ ዕጋበት ከም ዘይብሎምን ዓብ ስጋት ይስምዖም ከም ዘለዎን ካብ ምግላፅ ኣይተቆጠቡን ኣለዉ ካብኡ ብዘይፍለ ንመለስ ኣብቲ ናይ ቻይና ከንታይ ረብሓ ክህልዋ ይኽእል ኣብዚ in the region. But this is not an isolated move. It's happening amidst escalating regional tensions, piracy threats, great power rivalries, and contested alliances over Somaliland's independence. What makes China's strategy in the Horn of Africa so consequential? And how are these maneuvers shaping the region's fragile balance? Today, we explore the power plays, partnerships, and provocations that are redrawing the geopolitical map of this. Somali President Hassan Sheikh Mohammed hosted Ambassador Chiu Bing, China's special envoy for the Horn of Africa, at the presidential palace in Mogadishu. According to reports, their discussions emphasized deepening Sino-Somali ties, focusing on regional security, economic cooperation, and Somalia's integration into China's Belt and Road Initiative. This meeting is part of Beijing's calculated approach to expand its influence in a region marked by both opportunity and fragility. China, of course, ኣብቲ ዞባ ቀርኒ ኣፍሪካ ብዙሕ ረብሓ ከም ዘለዋን ንኣፍሪካ ጌት ናቱ ከም ምዃኑ መጠን እቲ ዞባቲ ብብዙሕ ዓይንያ ትጥምቶ ንኩሉ ሃገራት ድማ ናብ ኩለን ሃገራት ክትሰርሕ ድሌት ከም ዘለዋ እዩ ዝንገር እቲ ሕቶ ግን እቲ ዞባቲ እዚ ርግኣት ስለ ዘይብሉ ዳርጋ እቲ ናይ ኣፍሪካ ቀርኒ ኣፍሪካ ገዲፋ ናበይ ከይዳ ኣላ ቻይና ናብ ታንዛንያ ከይዳ ኣላ ብሓፈሻ እቲ ናይ ቀርኒ ኣፍሪካ ጅቡቲ ዘሎ بإثيوبيا زلو بسوماليا زلو كم تزدل أتوقع يرخبنا له بإرترا زلو بالسودان زلو كم تزدل إنفست تجبر الله كعلتنا بإثيوبيا تجبر الله ستيل جن كم تي كتجبر تدلي أيقونن زلو تزوبات رجعت سلا زي بلو إثيوبيا قدام سنة تجراي جميرو قلم له زلو كم تزدل يكسر حسل زي كعلو قبل علي بس جبتي سفيه زغنا إنفستمنت تجبر له تحت دماء تنزانيا كمونا بكينيا بزح إنفستمنت يقبرهم زلوا أبو غاندا بزح إنفستمنت يقبر له سلازك أرنا أفريقيا بتزلوا أجمعات بتبوليتيكاوي زي رجوعنا كم تزدل إنفستمنت كراكو كم زي كعلن زينا تشاينا فلو يلو خدمة نفس سوماليا ون نتزلوا من إنفستمنت بروجكت نمسفح يسعر كم زلون نتنا أمريكا زقبر زلوا كالوت حيلتات كبر وظيفة نزلوا نساتهم وناتهم ربحان معزاز يقايو كم زلوين عن رجالنا أما ودا تاجن تنابو زلوا هجرات ربحات زيادة سنين كم حساس زلوا بخال أب سوماليا زبها زلوا ما عاد زرباي زلوا بزون نزون سكسمعوا حسن شي محمدن لما قلت كالشباب قار بيتين يوم قاطعني ناخوني تاوست لمسرات فلاقود أصادرو باطال يلالو كزي حساب والا ليجو يتبالي اوبريشن تك انبابرو بسوماليا تور لاي تقات لمفزم مكارا تادرقوال ግን በኢትዮጵያ ጦር ከሽፏል። በዚህ ልዩ ጥቃት ውስጥ የግብጽ ሚና ምን ነበረ? የኢትዮጵያ ጦርስ እንዴት በቀላሉ ይህን ኦፕሬሽን አከሸፈው? የሞቃዲሾ ሰዎችስ በቀጣይ ምን አይነት አቋም ሊይዙ ይችላሉ? በእነዚህና መሰል ጉዳዮች ጅንታይም ዝብሉ ዘለው ኢትዮጵያ ኦፍ ኮርስ ሐቅነቱ ቀሲልካ ክረዝ ዝኽእል ግን ኣብቲ ጉዳይ ናይ ሶማልያ ሓደ ነገር ጥራይ ክንዕዘብ ንኽእል ግብጽ ኢድ ኣለዋ፣ ቱርክ ኢድ ኣለዋ፣ ኢማራት ኢድ ኣለዋ፣ ኢትዮጵያ ኢድ ኣለዋ፣ ኣሜሪካ ኢድ ኣለዋ you name it there are so many stakeholders I wish to Somalia زلو زون كلهم حيلتات دما حد عينت علامة يكونن زلو حديك ناتو علامة يزلو حديك ناتو أجندة يزلو زو كل علامات بسوماليا بخمي من قديك سالت ماني كسالتو كما يقاون دعريلكا it's gonna be very difficult كبيد نجر كبيد مدرك قوم خانو يزر داكا جبسنا عبنت أبز عجل زكاية زلو ثقيل الله بزح زنك ساقاس نجر يبلال سيرترا ሶማሊያ ግብፂ ኤርትራ ሶማሊያ ድሕሪዩ ምንቅስቃስ ናይ ግብፂ ጠጠው ዝበለ እዩ ዘሎ ስለዚ ግብፂ እንታይ ትገብራላ ኣብዚ እዋን እዚ they are calculating አብይ ኣሕመድ ኣብ ኣንካራ ኸይዱ ምስ ሶማሊያ ሽግረ ይፈትሑ ኣለኹ ይብል ኣሎ ቀፂሉ ካብ G7 ሓደ ዓብ መራሒ ኣብ ኢትዮጵያ እቲ ምስ ፕራይም ሚኒስተር ኣቢይ ተራኺቡ ኣሎ ኣብ ደገ ባሕሪ ኣብ ምርካብ ድማ ክሕግዘኩም ኢልና ይብል ኣለዉ ስለዚ ተመሊሰ እዚኣ ክነግረኩም መጀመርያ እዚኣ ሪፖርት እዚኣ መንስማዓያ ክተሓሓዘልኩም ምስ ናይ ኤርትራ ዘሎ ጉዳይ እውን ክተሓሓዝ ስለ ዝኽእል
ማኑኤል ማክሮን ቀዳማይ ሚኒስትር አብይ አሕመድ መጽባዕ አትየሎም እቲ ፕሬዚደንት ንክልተ መዓልታት ዝጸንሐ ምብጻሕ ስራሕ ኣብ ቀርኒ ኣፍሪቃ ኣካይደሎም ፕሬዚደንት ማኑኤል ማክሮን ስምምዕነት ፕሪቶሪያን ዘላቂ ሰላም ዘለዎ ኣገዳስነት መሰረት ብምግባር እቲ ቀዳማይ ሚኒስትር ገሊጹሎም ኣፈጻጽማ ስምምዕነት ፕሪቶሪያ መሰረት ብምግባር ድማ መንግስቲ ፈረንሳይ ንመንግስቲ ኢትዮጵያ ሓገዝ ንምግባር ቁርብነቱ ገሊጹሎም ስምምዕነት ፕሪቶሪያ ብምሉእነት ክፍጸምን ልዕነት ሕጊ ኣብ ኢትዮጵያ ክኽበርን ከም ዘሎ ብምስማር ኣብዚኦም መሰረት ዝገበረ ድጋፍ ፈረንሳይ ከም ዝህሉ ድማ ቃል ኣትየሎም ኣብዚ እዋን ብወገን ኢትዮጵያ ቀንዲ ትኩረት ከም ዘሎ ዝግለጽ ዘሎ ጉዳይ ዋንነት ኣፍደገ ባሕሪ ድማ ኢትዮጵያ ዝምልከተ ፕሬዚደንት ኢማኑኤል ማክሮን ኣገዳሲ መጽባዕ ንቀዳማይ ሚኒስትር አብይ አሕመድ ኣትይሎም ኢትዮጵያ መውጽኢ ኣፍደገ ባሕሪ ንክህልዋ ኣብ እትገብሮ ሰላማውን ዲፕሎማስያውን ምንቅስቓስ ፈረንሳይ እትኽእሉ ሓገዝ ክትገብር እያ ክብል ይገሊጾም ቀዳማይ ሚኒስትር አብይ አሕመድ ብወገኑ ፕሬዚደንት ማክሮን ልዕሊ 120 ሚልዮን ህዝቢ ዘለዋን ቁጠባ እናዓበየ ዝኸይድ ዘሎን ዝበላ ኢትዮጵያ ኣፍደገ ባሕሪ ክትረክብ ንእትገብሮ ቃልሲም ትሕግዘና ምዃኑ ቃል ኣትዩለይ ኣሎ ክብል ተዛሪበሎም ኣሜሪካ እትርከቦ ጸለውቲ ሃገራት ምዕራብ ብወገን ኢትዮጵያ ዳግም ተላዒሉ ዘሎ ጉዳይ ኣፍደገ ባሕሪ ዝምልከትም ኣፍሉጦ ሂበን ኢትዮጵያ መውጽኢ ኣፍደገ ባሕሪ ክትረክብ ቆጻል መብራህቲ ከም ዝሃባዮም ዲፕሎማስያውያን ፍልፍላት ሓበሬታ ዘመላኽቶም መንግስቲ ኢትዮጵያ ይኽእሉን እዮም ዝበሎም ምትዕጻፋት ዝገብር ዘሎ ኮይኑ ቅድሚ ሰሙን ኣብ ኣንካራ ቱርኪ ምስ ሶማልያ ዝገበሮ ስምምዕነት እውን ካብ ሶማልያ ኣፍደገ ባሕሪ ንምርካብ ዘኽእሎ ኣማራጺ ምዃኑ ተነጊሩ ቀንዲ ትኹረት ኢትዮጵያ እቲ ታሪኻዊ ሕቶዋነት ተልዕለሉ ዘላ ወደብ ዓሰብ ምዃና እተመላኽት ዘላ ኮይና ነዚ ድማ ጽዑቕ ዲፕሎማስያዊ ንጥፈታት ኣብ ምክያድያ ትርከብ እዚ ግን ብወገን ኤርትራ ተቐባልነት ከም ዘይብሉ ቅድሚ ሓደ ዓመት ኣቢላ መግለጺ ሂባትሉ ከም ዝነበረት ኣይርሳዕን እዮም መንግስቲ ኢትዮጵያ ሕጂ እንታይ እዩ እቲ ኣጀንዳ ናይ ባሕሪ ሸንኮለል እንዲ ዝብል ዘሎ ሓንሳብ ገለ ይብልዎ ፈረንሳ ካብቲ ብተደጋጋሚ ዘምፀኽልኩም ጉዳይ ዝኾነ ይኹን ንኣቢ መብፅዓ ዝኣተወትሉ ነገር ከምዘየለ ግን ምሽክርካር ናይቲ ኣጀንዳ ንቡር ስለ ዝኾነ ብኣታቶም እምበር ንሳ ዝበልዎ ብዓለም ለኻዊ ሕጊ እንካን ሃባን ብሰላማዊ መንገዲ ንክትረክብ ክንሕግዘካ ኢና ኢሎሞ እዚ ድማ ኩለንተን ሃገራት ኣብቲ ዞባ ዘለዋ እውን ዩ ሃቭ ኖ ፕሮብለም ብሰላማዊ መንገዲ ዝኸልከለቶ ሃገር የለን በንጻሩ ንሱ ከም ዝናገበረ ከሎ ናብቲ ናይ ሶማልያ ናይቲ ናይ ፈረንሳ ፋኖ ሓደ ካብቶም መራሕቲ ናይ ፋኖ መልእኽቲ ሰዲዱ ከም ዘሎ እስክንድር ነጋ ዝበሃል መራሒ ናይ ፋኖ ናብ መራሒ ናይ ፈረንሳ ሰዲዶምሉ ከም ዘሎ መልእኽቲ ኦፕን ሌተር ወይ እውን ክፉት ደብዳቤ ናብ መራሒ ናይ ፈረንሳ ከም ሰደደ ኣብቲ ደብዳቤ ናቱ ዝብሎ ድማ ልክዕ ከምቲ ንስኻ ኣብ እስራኤል ትኽተሎ ዘለኻ ስርዓት ናይ ነተንያሁ ኣብ ልዕሊ ፈለስጢማውያን ዝገብሮ ዘሎ ወይ እውን ኣብ ሊባኖስ ዝገብሮ ዘሎ ዘይወሓጠልኩም ዝነበረ አብይ አሕመድ ድማ ኣብ ኢትዮጵያ ኣብ ክልል ኣምሓራ ብፍሉይ ካብኡ ዝገድድ ስቃይ ይፍጽም ከም ዘለዎን ግፍዒ ይፍጽም ከም ዘለዎን ስለዚ ነዚ ጉዳይ እዚ ፈረንሳ ደጋጊማ ክትሓስበሉን ጽጉምቲ ክትወስደሉን ከም ዘለዋ ጻውዒት ይገብሩሎም ከም ዘለው እዚ ከዓ እንታይ እዮም ዝብሉ ዘለው እቲ አብይ አሕመድ ኣብ አዲስ አበባ ክሪዮ ዝፍትን ዘሎ በለለይ ዝብል ገዛውቲ ይኹን ናይ ቁጠባዊ ምዕባለ ዘመስል ኩነታት ነቲ ህልው ኩነታት ናይ ኢትዮጵያውያን ወይ እውን ዝበዝሕ ህዝቢ ኢትዮጵያ ዝነብሮ ዘሎ ኩነታት ዘንጸባርቕ ዘይኮነ ፌክ ዝኾነ ኩነታት ብምፍጣር ነቲ ዘሎ ስቃይን ሽግርን ንምሽፋን ዝጥቀመሉ ዘሎ ታክቲክ ምዃኑን ነዚ ድማ እቲ ህዝቢ እቲ መንግስቲ ናይ ፈረንሳ ትክክለኛ ስጉምቲ ክወስደሉ ከም ዘለዎን ነቲ ጉዳይናትና ድማ ጽቡቅ ጌርካ ከተጽንዖ ከም ዘለካ ጉዳይ ናይ ኢትዮጵያ ቃንዛ ናይ ኢትዮጵያውያን ድማ ግምት ክቦ ከም ዘለዎ ደብዳቤ ቅሉዕ ደብዳቤ ሰዲድሉ ኣሎ እዚ በቲ ሓደ ክኸውን ከሎ ኤምባሲ ናይ ኣሜሪካ እውን ሓደ መልእኽቲ ውፅኡ ኣሎ እዚ መልእኽቲ እዚ ድማ ነዚ ይመስል ኢትዮጵያ ዘደንገጸ መግለጺ መንግስቲ ኣሜሪካ መንግስታዊ ማዕኸናት ዜና ከይሕልፍኦ ዝተኸልከለ ስጉምቲ ኣሜሪካ ብኢትዮጵያ ኣዘራራቢ ኮይኑሎም ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ይከታተሉ ኣለኹም ኣብ ትሕቲ ቁፅሪ ንምሃል ድማ ይስራሕሉ ኣለኹ ኢሉ መግለፂ ዝሃብሉም ጉዳይ ንመንግስቲ ምድንጋጽ ከም ዝፈጠረ ተሓቢሮሎም ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ኣብ ክልል ኣምሓራም ዞባ ሰሜን ወሎ ወረዳ ቡግና ንዘጋጠመ ድርቅን ሕፅረት ምግብን ንምቁፅጻር ምግቢ ይልእኽ ከም ዘሎም ኣብቲ ዝሓለፈ ዓርቢ ኣፍሊጡ ነይሩ ማዕኸናት ዜና መንግስቲ ድማ ነቲ ሓበሬታ ከይሕብሩም ብመንግስቲ ጥቡቕ መምርሒ ከም ዝተዋሃቦም ተፈሊጡ ዘሎ ኣብ ክልተ ዝተፈላለያ ብመንግስቲ ዝመሓደራ ማዕኸናት ዜና ዝሰርሑ ስሞም ከይግለጽ ዝሓተቱ ሰሙያ ሚድያ ብዛዕባ ድጋፍ መንግስቲ ኣሜሪካ ንኸይጽብጽቡም ካብ ላዕሊ ትእዛዝ ከም ዝተዋሃቦም ተዛሪቦም ኣብቲ ዜና ክንሰርሕ ጀሚርና እንተኾነ ግና ብኣሰናዳኢና ደው ክነብል ተነጊሩና ክብል ሓደ ካብቶም ፍልፍላት ዝተዛረቡ ኮይኖም ስጉምቲ ኣሜሪካ ነቲ ንዓወታት ምህርቲ ዝራእቲ መንግስቲ ዘናሹን ዘዳኽም ስለ ዝኾነ ተባሂልና ኢሎም ካልእ
ካልእ ጋዜጠኛ ድማ ምስሊ እቲ ሃገር ከየበላሹ ተባሂሉ ይቕረ ተባሂሉ ዘሎ ክብል ገሊፆም ኤምባሲ ኣሜሪካ ኣብ ዝሓለፈ ዓርቢ ኣብ ወግዓዊ ገጽ ፌስቡክ ኣብ ዝሃቦ መግለጺ ኣብ ቀረባ እዋን ኣብቲ ኣውራጃ ወሎም ጥሜት ከም ዘጋጠመ ዝሕብር ጸብጻባት ክከታተል ከም ጸንሐ ፍሉጥ እዮም ህዝቢ ኢትዮጵያ ንምድጋፍ መሻርክትና ናብቶም ዝተጎድኡ ከባቢታት መግብን መመላእታ መዓዘታት መግብን ይሰዱ ከም ዘለውን ዝገለጸ እቲ ኤምባሲ ነቲ ኩነታት ብቐጻሊ ምክታልን ነቲ ጸገም ንምፍታሕን ከም ዝሰርሕ ገሊፆም መንግስታውያን መራኸቢ ብዙሓን ሓዊሱ ገለ ማዕኸናት ዜና ኣብዚ ቀረባ እዋን ኣብ ዞባ ሰሜን ወሎ ወረዳ ቡግና ዘጋጠመ ጥሜት ስዒቡ ማዕኸናት ዜና ጸብጻባት ክባጽኒሐን እየን ብዓሰርታት ኣሽሓት ዝቑጸሩ ሰባት ሕፅረት መግቢ ዘጋጥሞምን ብከቢድ ጥሜት ዝሰቃዩ ህፃናትን ዘርኢ ምስልታት ኣብ ማሕበራዊ መራኸቢታት ይዝርጋሕ ነይሩ እዚ ትሕጂ ዳርጋ ሓደ ዓብይ ካምፔይን ብኢትዮጵያውያን ብፍላይ ብተወለድቲ ኣምሓራ ዝግበር ዘሎ ኣብዚ ኣክልል ኣምሓራ ኣብ ሰሜን ወሎ ዝበሃል ቦታ ደርቂ ኣጋጢሙ ከም ዘሎን ሕማቅ ስእልታት ድማ ኣብዚ ከምፂ ኣይከልኒ ግን ሕማቅ ስእልታት ከም ዘሎ እቲ ጎስጓስ ድማ ብዝያዳ ይደፍእሉ ኣለዉ ኣብይ ኣሕመድ ግን ምስቲ በለጭ ዝብል ናይ ቁጠባዊ ግስጋሴ ናይ ምዕባለ ናይ ሓብቲ ናይ ኣዲስ ኣበባ ስእሊ ክገብሮ ዘሎ ምስ ስለ ዘይከይድ ነቲ ጉዳይ እቲ ከውፅኦ ይደልን እዩ ዘሎ ኣሜሪካ ድማ ብተደጋጋሚ ኣብዚኣ መንገዲ እዚኣ ምስ ኤምባሲ ይገራጮ ኣሎ ምክንያቱ ኣሜሪካ ጥሜት ከም ዘሎን ረድኤት ክኣቱ ከም ዘለዎን ናብቶም ጥሙያት ክበፅሕ ከም ዘለዎን ጉዳዮም ንዓለም ክፍለጥ ከም ዘለዎን ተፍልጥ ኣላ ኢትዮጵያ ድማ እቲ ስእሊ ናይ ጥሜትን ደርቅን ክወፀሎም ስለ ዘይደልዩ ክዓብጥዎ ይፍትኑ ኣለዎ ስለዚ ናይ ኣብን ናይቲ ኣሜሪካን ኣብ ሓደ መስመር ከም ዘየሎ እዚ ሕጂ ብናይ መንገዲ ትሪኦ ኣሜሪካ ሙሉእ ብሙሉእ ምስ ኣቢ ከም ዘየላ ትድግፈላ እያ ተሳም ኤክሰንት ግን ሙሉእ ብሙሉእ ግን ተኣማሚና ከም ዘየላ እዚ ምዝ ናይ ጆሃር ረይዎ ኣብይ ኣሕመድ ለንቀነ እዚያ ዘረባ እዚያ ትዘውር ኣላ ስምዑ ኣብዚ ቅሞ ጽፎታል እናንተም ከፌስቡክ ሰምታችኋል እሱኑ በጣም ዱዌል የሚያደርግ ኃይል ብዙ ነው ሮድማፕ የለም እንሄድበት አይታወቅም መድረሻችን አይታወቅም መድረሻችንም ያው ሰማይ ቤት ነው ኣብይ ኣሕመድ ብቐጥታ ንጆሃር መሐመድ ይድምልስ ዘሎ ጆሃር ታይልዎ ነይሩ ሂሙ ማለት ከምዚ ሓሽሽ ወሲዱ ካራክተር አሳሲኔሽን እዚ ከዓ ጆሃር ክሳዕ ክንደይ ውልቃዊ ፍርህ ከም ዝፈጥረሉ ዘሎ እዩ ዝክምልስ ፈቲኑ ምክንያቱ እንታይ ስለ ዝበረዩ ክሳዕ ክንደይ ዝኸውን ዘሎ ኣብቲ ጉድ ናይ ኣቢ ፅቡቅ ገይሩ ኣብታ ትዕሞ ስለ ዝሃረሞ ተምነት አብይ ከመጀመሪያውም መስመር ላይ አልነበረም ታስታውስ እንደሆነ ገና የኦህዴድ ሳይሆን ያው ድርድር ነበረ እኛ እንደዳደ ነበር ከህዋቶች ጋር ስልጣን እንደሚለቁ ማዕከላዊ ስልጣን እንደሚለቁ ስምምነት ላይ ከደረስን በኋላ ማይሆን የሚለው ሲል የአብይ ስም ሲመጣ አናግሬው ነበር ለኔ ግልጽ ነበር ኢትዮጵያ ከኢህአዴግ አገዛዝ ከኢህአዴግ አንድ ፓርቲ አገዛዝ ወደ መድረክ ፓርቲ ወደ ዲሞክራሲያዊ ስርዓት መሻገር ነበረባት ሕጂ ብክልተ ሰለስተ ነጥብታት እዩ ጆሃር መሐመድ ንዓቢ ዝሃርሞ ዘሎ እቲ ምትህርራም ድማ ቀሊል ምትህርራም ከም ዘይኮነ ሓደ ነታ ኣብይ ኣሕመድ ክፈጥራ ዝደሊ ዘሎ ናይ ፓራዳይዝ ሓንቲ ኣዝያ ምዕባለ ዘለዋ በለጭልጭ ትብል ከተማ ናይ ሃገር ኢትዮጵያ ክፈጥሮ ዝኽእል ዘሎ ስእሊ ደሴት ናይ ብልጭልጭ ዝበዝሕ ህዝቢ ኣብ ድኽነትን ሽግርን ክነብር ከሎ ደሴት ናይ ብልጭልጭ ክፈጥር ዝፍትን ዘሎ መራሒ ብምባል ነታ ጉዳይ ናቱ ይሃርመሎ ካልኣይ ድማ ኣብይ ኣሕመድ ንጉስ ክኸውን ይፅዕር ከም ዘሎ ብፍላይ ድማ ናይ መወዳእታ ሕቆ ክኾንዎ ዝኽእሉ ዝበሎም ኦሮሞ እዮም ተረዲኹም ኣለኹም ምስ ኣምሓራ ኣብ ውግእ ኣትዩ ኣሎ ስለዚ ኣምሓራ ብፍሉይ ክድግፎ ከም ዘይክእሉ ተረዲዩ ሓደ ሓደ ክድግፎ ክእሉ እዮም ህዝቢ ኣምሓራ ይህረም ስለ ዘሎ ስቃይ ወርዶ ስለ ዘሎ ዝበዝሕ ህዝቢ ኣምሓራ አንፃር እዩ ተጋሩ ከም ሕሱም ስለ ዝሃረሞም ምናልባት ንግዚኡ ታክቲካሊ ምስ ጠጠው ክብሉ ክእሉ ግን ቂምታ ምስ ከም ዘለዎም ይፈልጥ እዩ ስለዚ ኣብ መወዳእታ ኣብ ስልጣን ክቕፅል ተኮይኑ ኦሮሞ ኣብ ጎኑ ክኸውን ዘሎ ንኦሮሞ በጃኹም ኣነ ናትኩም ንጉስ ወይ ናትኩም መራሒ ኢሉ ነዛ ናይ ኦሮሞ ሃገር ክንገብር ኢና ገለ ኢሉ ንኦሮሞ ይክሕዝ ዝኽእል ልክ ኣብታ ትሕሞ ድማ ብኦሮሞ በቶም መንእሰያት ተቐባልነት ዘለዎ ድማ ጆሃር እዩ ነይሩ ስለዚ ጆሃር ንኣቢ ክሃርሞም እንተጀሚሩ ነቲ ኮር ቤዝ ናቱ ነቲ ቀንዲ ኣገዳሲ ቤዝ ናቱ ክኸውን ዝኽእል ኣብኡ ይሃርሞ ስለ ዘሎ ንጆሃር መሐመድ ብኩሉ እቲ ካምፔይንስ ናቱ እዚ ሓደ ጥፉእ ተስፋ ዘይብሉ ንሃገር ከፍርስ ተበጊሱ ዘሎ ምዃኑ ገይሩ ባዕሉ ይኹን ነቶም ፕሮፓጋንዳ ናቱ ዝገብሩ ኩሎም ውሑ እዮም ክብልሉ ቀኒዮም ዘለዉ ንሓደ ጆሃር ባይ ዘ ወይ ለንቀነ ብዙሕ ፖስቲ ዝገብር ዘሎ ጆሃር ኣሜሪካ ድማ ንሱ ኣብ ኬንያ እዩ ዘሎ ኣብ ኬንያ ድማ መልሕቕ ወይ እውን ኣንከር ስቴት ኮይና ስለ ዘላ ስለዚ ምስ ኣሜሪካ ርክብ ክህልዎ ከም ዝኽእል ከምኡውን ምስ ግብፂ ርክብ ክህልዎ ከም ዝኽእል ኢትዮጵያውያን ባዕሎም ይዛረቡ እዮም ኣብ መወዳእታ ጆሃር ቤላ ገይሩ እዩ ዝሃርሞ ዘሎ ንኣብይ ኣሕመድ ኣብታ ብኮታት ናቱ ናራየ ይሃርሞ ከም ዘሎን ኣብቲ ቤዝ ናቱ ኣብቲ ኮር ቤዝ ናቱ ክኸውን ዝኽእል ኦሮሞ ነቃዓን ተፈጢሩሉ ድማ ኣቢ ናይ ስልጣኑ ናይ መወዳእታ ቦታ
بو كرم يخليه سلازي كل زوز قبره زل بلد ليش زبل أبتناي أورومو زلوا كبابيتا سلازي خونه دما نورومو بخمو كمنام يزفتن زلوا باي ذا واي سنغافور كنت إيراينا يزبل زل أبي ونبعلو يزبل سنغافور كنت إيراتو خين كا مجمريا سنغافور نتمرحي ني سنغافور زقبرا أنت تحطون يركا أنا حتيتي سلازي خون كيلو سنغافور مسرت ناتان تايم زبلكو سلامن رجوعنتن إلوني لو سلازي سنغافور تمثل هاجر كتانس تخين كمجمريا peace and security قداموت يوميلو سلامن رجوعنتن كتفتر كتكلالكا دحريو منغستي بسبي سبكا تيكوني بقعات بزلوهم زغلغلو بتمهرتومن ببقعاتومن زتأمن لهم سبات زغلغلو نزي انت غيركا ترايو امبر ناتكا مسلطانكا كناوحولكا زخولو نسخاز دلخايو مسخاز بالكايو من زبلو سبات تملي كايو ايكونن سنغافور زهنس كننتا بلجل زبل باركتا سريكا اموداتا تزبي نتسخا بلجل تبلو زبل سرح كازلها كسما قري كلنيو دارغا كوميدينا اديس ابا اندحر تكاتلو خينكم معاد كوميدي زغبر زلو حانت قال كابتن كوميديتات دغبرون زلو نغرا منقدنا كسعنا سلازغل كقرب لكم يا حدا خلتن يرنا نترقيبين I'm gonna give you معناته كمستاون اكلنا يتي እንዴ ቅመም ስራ ጀመርሽ እንዴ? በዚህ ዋው በጣም ደስ የሚል እና ካንቺ በኋላ ላይ የመጣው ትውልድ ምን መልእክት ታስተላልፊያለሽ? ካኔ በኋላ ለሚመጡት እንዳመጡ አውቄኑ زغل عزيز سرح جمير كدي خيل واتو معروض امانيات سمعوا كاس بوغير ترديكم الله سرح جمير كدي خيل واستايد اما من ابرو كبي سلو زلون ديم كوم جوك غبرديليوم ما بزقات امزينتهم دحري خص مص ولدوس انتاي ملختك تمحلالف لهم تخلي الواسي نخي مص ملختي محلالف له والله من ابرو كفي بوم سلو زلون ديم شي از فيري كيوت اجن مستزلو كنا تازخيت كوميدي خاصه زغون ذاتس ريل فيري انترستينج هذا ما ابو سمعوا وجهي ايه مان እንዴነሽ ዲዝኖ እንዴ ነው አለ ኑሮ ምና እንዴ ነው ያው እንደምታየው ነው ምቾቱ ምናምን አታይ አራው ተመችቶሻል አው የኢትዮጵያ ህዝብ ተመችቶታል ብራዘር አራው በእናትህ እኔ ጋር ድሮ ታክሲ መሰለፍ የለ ምንም ባስ የለ ምን ባይዘው ወይ መንግስት ሊያቆም የታክስና ባስ ምናምን ያቆም በቃ ሁሉም ሰው ራይድ አፎርድ ማድረግ የሚችልበት ደረጃ ስለደረሰ አረ ይሻላል በእናትህ እስማ انت يفزب زلو بتزري وزلو صرغياتات قلملد سراح زلو منابرن اي تزبس تغير يلن معناتو اتاويتاتو اي توسخ اي وسخن تزبيت صراحتنيا دموز خم قدم يزلو مستي نهرنا واغاتات دما انفليشن بتاع ميزه هرمو زلو اتتعت قرص تغير زلو كل كريو خلو حبتيمنا اينا نبحال دلنا غير تحبت اي تردو من على بخمي كم زحبتمو جنتا يمزل زلو اتمنغسسي نزي مني باسات نايز كتما تطوابيلسي بتاكسو كيدك بلنالو كومو خط اتاتي بحلال لي بلالو اجي بقى حبتامات كم زخونكم ينغرانا لو غير حبتو ابجبوم كي اتو خلو تزبتا غاتي مو خمزلو كونفيوجن غاتي مو خمزلو راي وازي اجي انتاي كباحالي اي ኮንዶሚኒየም ምናምን በቃ አሁን ኮንዶሚኒየሞች ጎዳና ላይ ያሉ ሰዎች አሉ አይደል ባለ 3 መኝታ ቤት ባለ 2 ምናምን አረ አበደ ነው ትራንስፖርት እንዳልሹ እኔም አሁን በቃ አሁን በራይድ ነው የምንቀሳቀሱ ከዛ ያው ደሞዝ 5000 ነች የቤት ኪራይ 20000 ነው የምከፍለው ብቻ ቀርስ ይላል ላይፍ በቃ ኢንጆይ ማድረግ ነው በጣም ደስ ይላል አረ በስማም ልብስ ምናምን ባይዘው ሄደሻል هذا تتابع شقات اللي صغاتكم تخرج ستايلوا بتاكسينا نكساس بقى بترانسبورت قريفنا يو غزا ناتيك 10 ودمو غزا خراي الو دمو زي عم بيسش جزي هيوات ميچوت يبالنا له ከተማታትና በለጭለጭ ይሉ ፓላሶታት ኮንዶሚኒየም ይስራሐሉ ሰለስተ አፓርታማ ዘሎ ገዛውቲ ሰብ 5 ደሞ ሳጅ ተወሰኸዳሎ ስለዚህ ቲ ሰብ 6 ሰዓት ክንደይ ኮንፊውዝድ ኮይኑ ከም ዘሎ በትዝራ ዘሎ እንደገ ዘሎ ሰብ ሰሓብነት ክልዎ ይኽእል እዩ ተራ ሰብ ግን ኣብ ቤት ጽሕፈት ናይ መንግስቲ ዝሰርሕ ዘሎ ንሕጁና ምፅልኩም ነይረ እዚ ኩሉ ዝግበር ዘሎ they cannot afford it ማለት ደሞዝ አይወሰኸናሎ መናብሮ ይተቀየረናሎ السبس كابي أمتي نزخلو كنبرة زغل of course تجنزب زلوا سبوق نخري vacation نزقبرو سبوق خون غليو نتترى هزبقن ويك بعد سابات في كاب تقطرات كخيديو ويون I don't know تمنى عبرناتو كبيت كون كم زغل كلهم تمكيلاتات يوم زنوجر زلوا سلازي النريو زلنا نايكو طباوي confusing عينت تبقسين عن رزالناتي كتماتاتنا أديس أبابا كم ز عينت بلش قبل كلاتي جزاوت تسرح زلوا ترى حزبي ترى إثيوبياوي ممهر ديو حكيم ديو سرحتني أنا
ትካል ድዩ ኣምዳ ሻሂ ይሰርሕ ድዩ ኣምዳ ገለመላ ኣምዳ ኣባር ይሰርሕ ድዩ ብደሞዝ ናቱ ከምዚ ገዛውቲ ክነብር ኣይክእልኒ ሜይቢ እቲ ኣዲስ ኣበባ ዝበሃል ብምሉእ እቲ ቱሪስት ከምኡውን ነቶም ዲፕሎማት ገለመለ ክኸውን ይኽእል እቲ ካልእ ሰብ ግን ኣብቲ ካልእ ገጠማታቱ ሻሕ በሉ ክብሎም ይኽእል ክኸውን እዩ but at the end of the day በቲ ንሪኦ ዘለና ኩነታት ቀሊል ክኸውን ኣይኮነን ምክንያቱ ሰስተይነብል ዝኾነ ነቲ ሰብቲ መናብሩ ከይቀየርካ ወይ እውን ፍሉይ ፋብሪካታትን ትካላትን ኢቲኻ ደሞዝ ናይቲ ህዝቢ ከም ዝቕየር ከይገበርካ ከምዚ ፍላሺ ፕሮጀክትስ ምግባር ሪስክ ክስዕበልካ ይኽእል እዩ ብትኽክል ነቲ መናብሮ ናይቲ ህዝቢ ግን ፀቕጢ ክፈጥር ከም ዝኽእል ባይ ዘ ወይ ነዚ ኩሉ ገዛውቲ ክሰርሑ ከለዉ ድኻታት ዝቕመጡሉ ዝነበሩ እዩ ስለዚ ኣብ ኣፍሪካ እንታይ ዝበሃል ኣዘራርባ ኣሎ ኣክንዲ ድኽነት ከኣልዩ ዝፍትኑ ድኻታት ከኣልዮም ዝፍትኑ እሱ እዩ ዝቐለሎም ኢሎም እዚ ነቲ ድኽነት ክትዓልዮ ብዙሕ ነገር ክትገብር ስለትግደድ ነቶም ድኻታት ኣኪብካ ትጉሕፎም ብከምኡ ድማ ድኽነት ኣጥፍየ ኢልካ ትዛረብ ዝብል ኣዘራርባ ብተግባር ኣብ ኢትዮጵያ ንሪኦ ኣለና ስለዚ ኣብ መንጎ ጀውሃርን ኣብዪ ኣሕመድን ዘሎ ኩነታት ዳርጋ ከምዚ ኩነታት ከሎ ንእሽተይ ናይ ትግራይ ሪና ኣብቲ ናትና ክንሰግር እቶም ናይ ሕወሓት ኣባላት ኣብ ሽረ ኣብቲ ማሕበር ኣትዮም ብናይ ዕራብን ብናይ ካልኦት ወፃእተኛታትን ዝኣተወ ኬሚካል ነስነስተን መሬቶም ኮይኖም ዘለዉ ህዝቦም ጭርስ ኣለዉ እኮ ካብዚ ይለዓል ኣሎ ድዩ ድምፂ ዘይብሉ ተኽሲ ዘይብሉ ባዕልኻ ህዝብኻ ተደጋጋሚ ብካቢነ ደረጃ እውን ዘይህጋዊ ዕደን ኣሎ ናይ መሬት ውራ ኣሎ ግዛዕ ኣልዒልና ኢና ኣብ ካቢነ ተማይጥና ኢና ደው ነብሎ እውን ኢልና ኢና ንዝኾነ ህጊ ነውፅእ ኢልና እውን ተዘራሪብና ኢና ግን ደው ክነብሎ ይከኣልና ከምዛ ልሙዓን ተገይሮም መንገዲ ክነዓፅ ኢና ሓደ ካልኣይ ዓለም ሰገድ ዝበሃል ኮር 154 ኣነ መኮነን ሓጎስ ይበሃል ይውፃሓዮ እልሃለ ኮር 154 ዓለም ሰገድ ዝበሃል ካብ ህዝቢ ድሓር ኣብ ዕዳጋ ሓሙስ ከይርአ ወይ ከዓ ክንጥዮ ኮይና ፈቃድ እንድሕር ዘይብሉ ብሱር ከይርአ ካልኣይ ነገር ከዓ ናዙ ዓለም ሰገድ እዚ ናብ መጨረሻ መፍትሒ ጉዑሽ ክገብር ኣሎ ወይ ጉዑሽ ይምፃእ ኣንሕና ኣብዚ ወዲ 60 ዓመት ብፅፊዒት ክወድቕ ዝበለ ስኢሉ ብሓዳር የለ ብግዛዕ የለ ዝተፋትሐ ምልሻ ድዩ ግዛዕ ድዩ ገለ ናብ ዘይኮነ ነገር ብሱር ከየትውና ስለዚ ናብ መጨረሻ ኢና ካብዚ ዞባ ኣንሕና ይርድአና እዩ ባይዚ ጊዜያዊ ምሕዳር ለሚሶ ከም ዘሎ ይርድአና እዩ ዘይከኣልና ኣሎ ሓደ ምክንያት እቲ ጊዜያዊ መንግስቲ ኣፍቶም ዓንቶ ዝገለጽክዎም ሞኖፖሊ ኦፍ ቫዮለንስ ሙሉእ ብምሉእ ምውናን ብዝምልከት ከምኡ ክገብር ኣይከኣለን እንታይ እቲ ምክንያት ኩላትና ቀስና ብልና ንሪኦ ነገር እዩ ዝኸውን ብዝኾነ ግን ጦር ሰራዊት ይኹን ፖሊስ ይኹን ኣዋፊሩ ኣዚዙ ክፃረይ ዘለዎ ነገር ፃርዩ ክትሓዝ ዘለዎ ነገር ሒዙ ጠጠው ክብል ዘለዎ ነገር ጠጠው ኣቢሉ መልክዕ ከትዞ ይከኣልን ክሻፍ ህዚ ዘሎ ኩነታት እዚ እዩ ንሱ ጥራሕ ግን ኣይኮነን መዓት ወርቂ ብኮንትራባንድ ናብ ኤርትራ ከይዱ ብኤርትራ ገይሩ ዱባይ ክኣት ከሎ ክቋፀሮ ይከኣልን እቲ ሓደ ብዙሓት ማእኸላት ኣለዉ ሞኖፖሊ ኦፍ ቫዮለንስ ኣብ ሓደ ማእኸል ኣይኮነን ዘሎ መሬት ኢሮብስ መሬት ትግራይ The people of Europe are part of the people of Tigray. The land of Europe belongs to Tigray. Our people are facing many atrocities repeatedly, though the invading forces have no right to occupy it. The residents of Adargeda, Waratle and Agarale areas are unable to go to market in Dohan. ስለዚ ኣንጻር ኤርትራ እቲ ካምፔይን ብሰፊሑ ይኸይድ ከም ዘሎ ኢና ንርኢ ኣይ ቲንክ ኣብ መወዳእታ እዛ ስእሊ እዚኣ ክትፈትሖ ትኽእል ነቲ ኩሉ ነገር ከምዚኣ እያ ትመስል ዘላታ ጉዳይ ከምዚኣ እታ ጉዳይ በዚኣ እያ ክትፍታሕ ትኽእል ኣብ ከምኡ ክእቶ ኣይንደለን ኢና ግን እቲ ፈንታሕታሕታሕ ብጣዕሚ በዚሑ እዩ ዘሎ ብሓፈሻ ግን ናብ ካልእ ርእሲ ክንሰግር ኢና ሕጂ እዚ ከዓ ኣልኩም ድሓን ድኹም ኤርትራ ወሱዳን ሓንቲ ኢድ بمشاعر ملؤها الوفاء እዚ ኣብ ከሰላ ዝተገበረ እዩ ህዝቢ ከሰላ ምስ ህዝቢ ኤርትራ ደገፉ ብምግላፅ ህዝብን መንግስቲ ኤርትራን ዝገብረሎም ዘሎ ኣስተዋፅኦ ወይ እውን ደገፍ ብምግላፅ ናይ ደገፍ ሰላማዊ ሰልፊ ከም ዝገበሩ ፅቡቅ እዩ እዚ ብጣዕሚ ግን መጃኻ ኩሎም መምስ ተሸገሩ ጥራይ ናባና ዝመፁ ኮይኖም ክትዕመም ከሎ ክጠቕመና ኢሉ ዝመፅእ ጎረቤት ዘይምህላዊ ተሓዝን መምስ ሓደጋ መምስ ወደቆም ጥራይ ናባና ዝመፁ እምበር ክትዕመም ከሎ ኣንፃርና ደው ዝብል እዮም ብሓፈሻ ድሓን ሱዳን ዝገበረትልና ይበዝሕ ስለንብል ዳ እምበር
ኣብቲ ድሓን ዝነበሩሉሲ ንኤርትራ ኣብ ምርኽማሽ ብዙሕ ተጓሂዮም እዮም ኣብዚ ሕጂ እዋን ግን ሕውነትን ፍቕርን ናይ ህዝቢ ኤርትራ ብሓቂ ፅቡቅ ከም ዝኾነ ክገልፁ በቃላቶም ኣብ ሶሻል ሚድያ ሪኢኹም ኣለኹም ህዝቢ ሱዳን ወሪድዎ ዘሎ ስቃይ ኣብቂዑ ሰላምን ርግኣትን ቅሳነትን ንኽረኽቡ ናይ ወትሪ ትምኒትና እዩ ምክንያቱ ህዝቢ ሱዳን ወይ እውን ህዝቢ ሱዳን ህዝቢ ኤርትራ ኣብ ግዜ ሽግሩ ደው ዝበለሉን ኣብ ቃልሲ እውን እንተኾነ ባይታ ዝፈጠረሉን ዝደገፈውን ህዝቢ እዩ እቲ መንግስቲ ካላርሲ ክኸውን ይኽእል እቲ ህዝቢ ግን ፀዋሪ ዝኾነ ህዝቢ ነይሩ ክሳብ ኣብ ዝቀረበ ዓመታት ብሰንኪ ሸፋቱ ስእሊ ናይ ህዝቢ ሱዳን ዝብክል ኩነታት ዳሪና እምበር ኣብ ዝበዝሐ ንዓመታት ዝቐፀለ እቲ ህዝቢ ፍቕርን ስኒትን ዝነበሮ ህዝቢ እዩ ስለዚ ናይ መወዳእታ ክፋል ናይ ቪድዮ ናተይ በፂሐ ስለ ዘለኹ ሓንቲ ቪድዮ ከርእየኩም እየ ምናልባት ሪኢኹማ ትህልዎ ኢኹም 93 ወርሒ 5 ዕለት 8 ኤርትራ ኦፊሻሊ ሃገር ዝኾነትሉ ማለት እዩ ልክዕ ባንዴራ 96 ትስቀል ከላ ኣብ ዩናይትድ ኔሽን ጓል መንድየ ኣነ ዝብል ቲም ኮይኑ ኣብ ፍሉይ ኣብ በበይኑ ዓወደታት ናይ መንግስቲ ስራሕ ዘሎ መንእሰያት ሒዘ ቀሪበ ኣለኹ ቁርብተይ ዕላል ድሕረ ባይተአን ዘበርክትኦ ዘሎ ብዓቕሚ ናብ ሃገር ክነዕልል መደብ ጌርና ኣለና ከምኡ እውን ሓንቲ ኣብዚኣ ክላብዋ ዝደሊ ንብሕጂ ዝመፅእ ኣጋይሽ ሓሳባት ተሃልዩ ትዕላልና ክንጅምር ምእንቲ ሌላ ምሳኸ ክንጅምር ኣልማዝ ሽመይ ኣልማዝ ይብዓለም ይበሃል ኣብ ሸንሻት ኤሌክትሪክ ኣብ ኣስመራ ተወሊዱ 11 ከባቢ ናብ በረክ እንዲኹን ቹዝ ጌርክ እንዲኹን ኣት ይኹንኦ ከመይ ኣት ይኹንኦ ዝናእሰቶ ትጀምርሎም ኣነ ሪእየጠና ፅቡቅ መንፈስ ሒዘ ሽዑ ሰከንቲ ይብዓቲ ድሓርታ ነጥቢ ኩሉ ግዜ ኣትሕምን ነራ ኣፍረሽ ርያ ድለኒ ኢለ ስለዝሓስብ ዝነበርኩ ብዙሕ ፕራዮሪቲ ዝሰሪዐ ይኣትዋ ማለት እዩ ምስ ኣትኹ ከዓ ኣብቲ ብላኒና እቶም ካልኦት እዮም ከርኩብላስ ንሕና ኢናት በጃ ንኸውን እምበር ንዓና ትምህርቲ ኣየድልን እዩ ድብል ሓሳብ ነይሮም ግን ፍቓድ ናይ ረቢ ኮይኑ ብሂወት ተሪፋ ማለት እዩ እግራ ታሪማ ማዓት ስክጆታት እዩ ደሎ መቸም ምስ ኣተወት ውላድ መፅኡ ሓዳር ድሓር ከዓ ይብኖ ፀገም ሲል ክሳብ ሕጂ ኣይፈልጦን እየ ኣቦያ ብሂወትና ኣይነበረን ኣነ ሽሙ ጥራይ ዝፈልጦ ነይረ ኣብ ዝቀረባ እዋን መን እዩ ኣበይ ዓዱ እንታዋዩ ኣብ ዝቀረባ እዋን ፈይጠ ማለት እዩ ብድሕሪኡ ኣብ ምዕባይ ንዓና ማለት እያ ተቢላቶ ኣብ ምዕባይ ንዓና ኣብ ጎደና እንዳሸቀጠት ገለያ ዕብያትና ሕጂ ክትነግረካ ከላ ከምዚ እቲ ምፅማም እቲ ነገራት በታ ዝደኸያ ነገር ብኡ ኢድካ ከይትህብ ገለ ከምኡ እንዳበለት ዕብያትና ናይ ትምህርቲ ዕድል ከዓ ስለዘይረኸበት ምስ ኣተወት ኣይቀፀሎቶን ማለት እዩ ናይ ትምህርቲ ኩንዳ ጊዜ ኣፀቕጠለ ነይራ መፅእ ከመይ ኣላ ዝቆልዓ መፅባ ከመይ ኣሎ ትግደስ ዶላ ኣሚራ ትምህርቲ ክትብል ብስም ትምህርቲ ምእታዊ ጥራይሲ ናይ ምኮን ድሕዳ ኮይነ ናይ ምሸት ኣትም ብሙሉአን ክለባት ኣቱ ነይረ ኣብ ከምዚ ከዓ ንጠፊ ኣብ ከምዚ ከዓ ንጠፍ ኣብ ከምዚ ከዓ ግበል ወላ ኩዕሾ ከይተርፍ ሕጂ ጫማይ ስቀይዳ ጫማይ ስቀይዳ ኣብ ኩሉ እቶም ከመይ ኣለ ከድሓንዱ እንዳበለት ምስ ኩሎም መምሃራን ርክብ ነይራ ድኾነ ሕማቅ ነገር ገባ ይክእልኒ ትከታተል እዚኣ ቪድዮ ካብ ኤርትራ ኣብ ኤርትራ ሚድያ ኔትወርክ እያ ዘላትኩም ጓል መንድየ ኣነ እያ ትብል ካብ ኤርትራ ከምዚ ዓይነት ኢንትረስቲንግ ዝኾነ ዲስካሽን እስክትርኢ ደስ ዘብል እዩ መንእሰያት ክንደይ ብሉፃት መንእሰያት ከለው እቲ ሚድያታት ናትና መብዛሕትኡ ግዜ ኣብ ደገ ብዘሎ መንእሰያት ጥራይ ተባሂቱ ክትሪኦ ከለካ ደስ ኣይብለካን እዩ ስለዚ ኣብ ኤርትራ ከምዚ ዓይነት ንጡፋት ዝኾና በላሕቲ ዝኾና ሓያላት ዝኾና ብቁዓት ዝኾና ደቂ ኣንስትዮ ነቲ ኣብ ኤርትራ ዘሎ ፅቡቅ ነገር ደገ ምስከትካ ጥራይ ዘጋጥም ዘይኮነ ኣብ ዓዲ ከለካ እውን ዘጋጥም ምዃኑ ኣርኣያ ክህልዎ ነቲ ወለዶ ክንምንታይ ዩቱብ ይከታተሉ ገለመላ ኣብ ኤርትራ ይፈልጥን እያ ኣብ ቲቪ ግን ከም ዝመፅእ ፍሉጥ እዩ ብሓፈሻ ኣይ ኣም ቨሪ ግላድ ከምዚ ዓይነት ናይ መንእሰያት ምሁራት ኣብ ፅቡቅ ደረጃ ኣብቲ ሃገር ዘገልግሉ ዘሎ ኣብ ውሽጢ ዓዲ ከምዚኣቶም ዓይነት ቪድዮታት ክወፅእ ብምጅማሩ ሰናይ ነገር ኮይኑ ይስማዓኒ ንዓይ የለውን ወይ እውን ኣይግበርን ማለት ኣይኮነን ዝያዳ ክድፋሉ ይግባእ ከምዚ ኮንቨርሴሽንስ ናይ መንእሰያት ኣብቲ ዓውዲ ናይቲ ሃገር ዘበርክቱ ዘለው ነቲ ደገ ዘለውን ተስፋ ይዝህብ ከመይ ዝበሉ ብሉፃት መንእሰያት ከም ዘለው ተዓዲ ስለዚ መመሊሱ ተስፋ ናይ ተዓዲ እቲ ደገ ዘሎ ሰብ እውን ምስ ውሽጢ ዓዱ ኮኔክትድ ንክኸውን ፅቡቅ ነገር ብዙሕ ካብ ውሽጢ ዓዲ ዝመፅእ ካብ ደገ ጥራይ ዘይኮነሲ ካብ ውሽጢ ዓዲ ፅቡቅ ነገር ክመፅእ ክኽእል ኣለዎ እዚ ድማ ፊልምን ደርፍን ጥራይ ይፀኒሑ ዳርጋ ክንብል ንኽእል ኢና ከምዚኦም ዓይነት ኣገደስቲ ቻት ወይ እውን ዲስከሽንስ ወይ እውን ፖድካስት ክመፅእ ተጀሚሩ ሰባት ነቲ ውሽጢ ዓዲ ዘሎ ኤክስፒሪየንስስ ወይ እውን ተመክሮታት ክሰምዖን ክከታተሎም ተጀሚሩ ሞር ብዝለዓለ ዕምቆት ምስቲ ህዝቢ ዘሎ ክወሃሃድ ይኽእል ብዛዕባ ዓዲ ክሓስብ ይኽእል ኣይሓስብን ማለት ኣይኮነን ግን ነቲ ኣብዚ ተወለደ ወለዶ ዓብ ፅልዋይ ዘለዎ እዚ ብዙሓት መንእሰያት ኣለዉ ናብዚ ደገ ንኣሹ ከለዉ ድመፁ ወይ እውን ኣብዚ ተወሊዶም ዝዓብዩ ዘለዉ ስለዚ ምስ ዓዲ ኮኔክትድ ክኾኑ እንተኮይኖም ኣብቲ ውሽጢ ዓዲ ዘሎ መንእሰይ እንታይ ዓይነት ኤክስፒሪየንስ ኣለዎ እንታይ ዓይነት ዕድላት ኣለዋ ከመይ ደረጃታት ዋሳእ ኣብ ኣገልግሎት ኣብ ውትድርና ኣብ ገለ ጥራይ ዘይኮነስ ኣብቲ ሲቪላዊ ሂወት እንታይ ዓይነት መነባብሮ ኣለዎ ክርእን
كسمعن كخلالو سدما مستعدي كونكت خبر يخل نزيهم كم زي زدالو زلو دما نبحك دسيلوني كيتكم أبيرتريا أب إريتريان ميديا نتورك زبل كيتكم كتسمعوا وتغلو نايلو مارستي أبزو كود كفتني نزين بلوس أثمن سيار دما فيدباك أبولا يا وخيتكم أبزون فيدباك جروف نابلكم نايلو مارستي أبزو خزازمي أبقال إسراح كساب نرغب تصبغوا يمنيلكم حانت درفي قريب لكم على لغة أمتي مسا كفانوكم أبقال نرغب كساب نرغب تصبغوا تشاو